ዝስኻ ኔው ርሑቕ ስፍራ፣ ዱልዱል ድፋዕ ናፍቖት ግን ኣይሰውራ። ተሪሩኒ እምበር ብሕቱው ናብራ፣ ትጽቢት ጽባሕ ቀንዲ ዝኽሪ ኣውራ። ደንዲኖምን እኮ ሪኦም በይነይ፣ ንዓዝባን ልበይ ኣነ ይክእሎን ንዓ ዓይነይ። እስኻ ኣልቦ ህይወት እኮ ግን ኣይፎያ፣ ፎያ ኣይፎያ። ከም ገሊልካ ምጻእ ንዕርያ፣ ሕቑፎኻ እኮ እፎይታ ግርም እፎያ፣ እፎያ ኣይፎያ። ንስኻስ ቦታኻ ደይ ዘሕቑፎያ። ናፍቖት ማዕዶ ኣዳኺሙና ዶ? ናፍቖት ማዕዶ ኣሰላቺና ዶ? ናፍቖት ማዕዶ ኣዳኺሙና ዶ? ናፍቖት ማዕዶ ኣሰላቺና ዶ? ዓዲኮት ያደ፣ ገሓንዮት ያደ፣ ዓዲኮት ያደ፣ ገሓንዮት ያደ፣ ያደ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ላይክ ምግባር፣ ሼር ምግባር፣ ርእይቶኹምን ሓሳብኩምን ብሃናጺ መንገዲ ምግዳፍ ድማ ናይ ወትሩ ጻውዒትና እዩ። ስለቲ ኩሉ ትገብርዎ ደገፍ ነዚ ቻነል ድማ ደጊምና ደጋጊምና ከነመስግነኩም ንደሊ። ሕጂ ብቐጥታ ኣብ ዞባና ዝግበር ዘሎ ኩነታት ክንርኢ ኢና። ብዛዕባ ጉዳይና ዝዝረበሉ ዘሎ፣ ብዛዕባ ሃገርና፣ ብዛዕባ ኣከባቢና ዝግበር ዘሎ ኩነታት ክንርኢ ኢና። ሚድያ ናይ ኣቢ ብዝተፈላለየ መንገዲ ኣንጻር ኤርትራ ዝገብሮ ዘሎ እውን ክንርኢ ክንፍትን ኢና። ናይ መጀመርያ ክሪኣ ደልየ ዘለኹ ሓንቲ ቪድዮ እያ። ካበይ ከ ሓደ ሰብ፣ ሓደ ኤርትራዊ ፖስት ገይርዋ ከሎ ርእየያ ኣለኹ። እስከ ስምዕዋ እዚኣ። معلومة، محمد، شوف هني هذه الجزر اللي هي على ساحل أريتريا، هذه 126 جزيرة. الحوثي مستأجر ثلاث جزر. طبعًا اللي مستأجرها الحرس الثوري الإيراني. فالحرس الثوري الإيراني حول هذه الجزر الثلاث من ال126 جزيرة، حولها إلى معسكرات تدريب للحوثي، تدريب عسكري، أسلحة. እዚ ሕጂ ሓደ whoever it is፣ ፖለቲከኛ ድዩ ዋላ እንታይ፣ ቆሪጾማ ኣብዚ ረኺበያ እታ ቪድዮ። እንታይ እዮም ኢሎም ኣውፂኦሞ ዘለዉ? ኣብዚ ሓደ ኤርትራዊ ፖስት ገይርዋ ነይሩ፣ which is good። ዶክተር ዓብዱላ ኣል ነፍሲ፣ a Kuwaiti politician and academic, repeatedly claims there are Iranian, Houthis and Israeli bases, and even goes as far as saying that Israeli cattle farms. እዚ ሕጂ ትርእይዎ ዘለኹም ናይ ኩዌት ፖለቲከኛ እዩ፣ ኣካዳሚክ እዩ፣ ካልእ እዩ። ሕጂ እንታይ ዝብል ዘሎ፣ ሓደ ሓደ ግዜ ብዛዕባ ኤርትራ ዝብልዎ ሲ ኣመና ቅጭ የምፅኣልና ክንብል ከለና እውን ከምኡ እዩ። ኣብ ሪያሊቲ ከጋጥም ዘይክእል እትብሎ ነገር ብዛዕባ ኤርትራ ክብልዎ ፀገም የብሎምን። እንታይ ማለት እዩ እዚ? ምናልባት ትዝክርዋ እንተኮይንኩም ኣብ 2011 እንዲ 12 ናይ ኣልጀዚራ ሓንቲ ጓል ኣንስተይቲ መፅያ፣ ጋዜጠኛ ማለት እዩ፣ ንፕሬዚደንት ኢሳያስ ትሓቶ ነይራ፣ ከመይ ጌርኩም ኢኹም ንስኹም ሲ ምስ ኢራንን ምስ እስራኤልን ብሓደ ክትሰርሑ ትኽእሉ? ክልተ ሓይልታት ኣብ ሓደ ገዛ ኣብ ሓደ ቦታ ክርከቡ ዘይክእሉ ሓይልታት ሲ ክልቲኦም ምሳኹም ሲ ብኸመይ ክሰርሑ ይኽእሉ ትብለላ። እንታይ ጭብጢ ስለ ዘለኪ ምስ ክልቴና ንሰርሕ ዘለና እናበለ እዩ ዝምልሰላ ብኡ። እዚ ዘረባ እዚ ግን ኣብቲ ሽዑ ቆለጭ ኣምፂኡሉ እዩ ዝምልስ ፕሬዚደንት ኢሳያስ። ግን ክንሪኦ ከለና በቃ ንኤርትራስ ዝደለኻያ ክሲ ክትባሲ ፀገም ዘይብሉ ኮይኑ፣ ሕጂ እዚ ይሕመካ እዩ ማለት። ኤርትራ ምስ እስራኤል እንታይ ርክብ ኣለዋ? እስራኤል ምስ ኢትዮጵያ ኮይና ትገብሮ ዘላ እዚ ኩሉ ድራማታት ንፈልጥ ኢና። ኩሉ ግዜ ግን ኤርትራ ምስ እስራኤል ርክብ ከም ዘለዋ ንምንታይ እዮም ዝጥቀምሉ? ብሃገራት ዓረብ ኤርትራ ተፀላኢት ክትከውን። ሕጂ እዚ እቲ ጌም ዝፅወት፣ እስራኤልን ኣሜሪካን ኤውሮጳን ንኽፀልኡና እንታይ እዮም ዝብሉ? ኤርትራ ምስ ኢራን ርክብ ኣለዋ እዮም ዝብሉ። ተረዲኹም ኣለኹም? ኤርትራ ምስ ኢራን ትርክብ ኣላ። እዚ ባሻይ ካ ሕጂ እንታይ ይብል ኣሎ መሲልኩም? ኤርትራ ምስ ኢራን ጥራይ ርክብ ኣለዋ ዘይኮነሲ ካብቲ ደሴታት ናይ ዳህላክሲ ሰለስተ ሑቲ ተኻርዮም ኣለዉ ይብል። ደምካ እንዲ ዘፍልሓልካ። ምክንያቱ ሲ ሑቲ ሲ እንታይ ክገብር እዩ ኣብ ናትና መፂኡ ዝካረ? ቁሩብ ሲ ትርእሶም ደንበር ይሰርሕ እዩ። ሑቲ ኣብ ፊት ናትና ኣፍ ደገ ባሕሪ ኣለዎ፣ መሬት ኣለዎ፣ ደሴታት ኣለዎ። እንታይ ክገብር እዩ ናብ ኤርትራ ዝመፅእ? እንድሕሪ ኢራን ንኣብነት ናብ ኤርትራ ክመፅእ ገለ ክትብል ሕራይ፣ ምክንያቱ ርሑቕ ስለ ዘሎ ናብ ሱዳን ቦታ ክደሊ ድል ገለ ትብል ትኽእላ። ዋላ ሑቲ ሲ ዋላ ኢራን ሲ እንድሕሪ ኣብ ቀይሕ ባሕሪ ቦታ ደልዩ መጀመርያ ምስ ሑቲ እንድዩ ዘሎ፣ ምስ ሑቲ ኣለዎ እኮ። ስለዚ ኣብ ሑቲ ቦታ እንድሕር ኣለካ ኮይኑ፣ ኣብ የመን እንድሕሪ ቦታ ኣለካ ኮይኑ፣ ኣብ ኤርትራ ክህልወካ እንታይ ዝህውኽ ኣለካ? ምክንያቱ ኤርትራን የመንን ፊት ንፊት ዘለዋ ሃገራት እየን። ተረዲኹም ኣለኹም? ብግምጣሉ ምናልባት ናብ ሱዳን ንላዕሊ ከይዱ ነቲ ናይ ስዑድያን ናይ ግብፅን ዘሎ ንክቆፃፀር ኣብኡ ቦታ ክህልዎ ክእል እዩ ገለ ክትብል ትኽእል ኢኻ። እንታይ እቲ ኢሎጂካል ኣብ ክውንነት ዘየለ ጠቕላላ ትርጉም ዘይብሉ ነገራት ወሲድካ ኣንፃር ኤርትራ ምዝራብ፣ ንኤርትራ ምፅላም ሓደ ካብቲ እዚ ናይ ሚድያ ብፍላይ ብፅሑፍ ዝወፅእ፣ ብቴሌቪዥናት ዝወፅእ፣ ብጋዜጣታት ዝወፅእ ንኤርትራ ከምዚ ወዲ ከምዚ እናገበረ እዚ ሕጂ ክንደይ ሰብ ክሰምዕዎ እዮም፣ ኣበይ ክስማዕ ኣይፈልጥን እየ። ግን ነቶም ንዑ ዝሰምዕዎ ዘሎ ኤርትራ ሲ ዓረብ እንድሕር ኮይኖም ኣስላም እንድሕር ኮይኖም እንታይ እዩ ዝገብሮም ዘሎ? ኖ ኖ፣ ሕጂ እዚ ክዛረብ ከሎ ንመን ከእምን ኢሉ እዩ ዝዛረብ ዘሎ? ምናልባት እቲ በቲ ሓደ ንኢራን ክብል ከሎ በቲ ሓደ ድማ ንእስራኤል ናይ እስራኤል መደበር ጥራይ ዘይኮነስ ሕርሻታት እውን ኣለዋ ክብል ከሎ ዳርጋ ብኩሉ ከም ንፅላእ ክገብረና እዩ። ቃልሲ ናይ ህዝቢ ኤርትራ ትዝክርዎ ተኮይንኩም ከ እንታይ ይብሉና ነይሮም ዝክሩ ዶ? እቲ ብወገን ኣሜሪካን ኤውሮጳን ዘሎ ናይ ዓረብ ልኡኻት እዮም ይብሉና ነይሮም። ተረዲኹም? ናይ ዓረብ ልኡኻትን ገለን። በቲ ወገን ዓረብ ዘሎኸ ናይ ክርስትያን ኣብይ ኣሕመድ፣ ኖ፣ ኢትዮጵያ ገለ መለኻ እንታይ ይብልዎም ነይሮም? ኢትዮጵያ ንዓና ከም እስላማውያን ጅሃዲስትስ፣ ቃልሲ ናይ ህዝቢ ኤርትራ ናይ እስላማውያን ጅሃዲስትስ እዮም ዝብሎም። ነቶም ሃገራት እስላም ከ እንታይ ይብሎም እስከ? ክርስትያን እዩ እቲ ቃልሲ ናይ ኤርትራ፣ ናይ ክርስትና ዝዓብለሎ እዩ ዝብል ዘረባ። ሕጂ እንታይ እዚ ብኩሉ መንገዲ ተፀላእነት ንክትረክብ ኤርትራ ዝግበር ዝነበረ ሕጂ እውን ይቕፅል ኣሎ። ኩዌት ዝበሃል ምስ ኢትዮጵያ ብዙሕ ዲፕሎማሲ ከም ዘለዎ ንርኢ ኢና። ብዙሕ ኢንቨስት ክገብር ብዙሕ ዲፕሎማት ናቱ ኢትዮጵያ ከኣቱ ይርኢ እየ። ስለምንታይ ከምዚ ዓይነት ዘረባታት ኣብ ወላ ሓደ ዘይተጨበጠ ይዛረቡ ኣለዉ? ግን ንዓይ ክርዳእኒ ይክእልን እዩ። እዚ ግን ኣቃሊልካ ዝረአ ኣይኮነን። ዝያዳ ህዝብና ክነቅሓሉ ኣለዎ። ኣብ ብዙሕ ነገራት ድማ ንኤርትራ ናይ እስራኤል መደበራት ከም ዘለዋ በዚ ናይ ሚድያታት ናይ ዓረብ ተደጋጋሚ እዩ ዝወፅእ። እዚ ከዓ ደይ መደይ ኢልካ ኤርትራ ብሃገራት ዓረብ ተፀላኢትን ምናልባት ምስ ዓረብ ዘለዋ፣ ምስተን ሃገራት ዓረብ ዘለዋ ዝምድና ንምብታኽን ንምብልሻውን ዋላ ነተን መንግስታት ተዘይፀልኦ እውን ነቲ ህዝቢ ኣብ ልዕለና ፅልኢ ክህልዎ ንዓና ብሕማቕ ዓይኒ ክጥምታና ምስ እስራኤል ዝምድና ማለት ኣብዚ እዋን እዚ ብህዝቢ ናይ ዓረብ ብህዝቢ ናይ ኣስላም ሰይጣን ኢኻ ማለት እዩ። ምክንያቱ ንእስራኤል ከም ሰይጣን ዘቐምጥዋ እዮም። ስለዚ ምስ እስራኤል ዝምድና ዘይብልና ክነስና እኳ እዩ ዘሕርቐካ። ኤርትራ ምስ እስራኤል ገለ ዝምድና ሃልይዋ ገለ እንተትኸውን ሲ ደሓን ዲፕሎማሲ ኣለና እንድዩ ገለገለ ክትብል ትኽእል ኢኻ። ኤርትራ ምስ እስራኤል ዝኾነ ዝምድና የብላን። ብግምጣሉ እስራኤል ንጥፍኣትና ትጓየ ዘላ ሃገር እያ። ስለዚ ብከምዚ መንገዲ ድማ ኣብዚ ረእይዎም ሕጂ ከመይ ገይሮም ንዓና ጠማዚዞም ኩሉ ግዜ ነቶም ፀላእትና ንዘገልግሉ ዘለዉ ምስኦም ከም ንሰርሕ ዘለና ገይሮም ፍሬም ክገብሩና ይፍትኑ። እዚ እውን ስምዑ። Three, Iran and UAE, a $2 billion proxy war showdown. Iran sneaking in the shadows, smuggling $300 million in ballistic missiles and kamikaze drones to Somali militants and Sudan's warlords. Their endgame? Naval bases to choke the Red Sea, worth a cool $1 billion in influence. But the UAE's hitting back with a $1.7 billion war chest, arming Sudan's Rapid Support Forces with $200 million in drones and Eritrea with radar systems. $100 million in ሕጂ እንታይ እዮም ዝብሉ ዘለዉ? እቲ ዘረባ መትሓዚ እንዲኻ ትስእኖ። ኣብዚ ኸዓ እንታይ እዮም ዝብሉ? ኢራን ድማ ኣብቲ ቀርኒ ኣፍሪቃ ዝገብሮ ዘሎ ሓይሊ ዝያዳ ንሱዳን ከም ዝሕግዝ፣ ኣብ ሶማልያ ገለ ከም ዘሎ፣ ንኤርትራ እውን ከም ዝሕግዝ፣ ምስ ኤርትራ እውን ርክብ ከም ዘሎ፣ ኢማራት እውን ንኤርትራ ከም ዝሕግዝ ዝብል ዘረባ ድማ ብተደጋጋሚ ትሰምዕ። እዞም ዘረባታት እዚኣቶም ገለገለ ሰብ ኣለዉ፣ ሓሶት እንዲ እንታይ ጥቕሚ ኣለዎ? ኤርትራ ከማስ ሓቂ ብዝገበረቶ ተቐፂዓ ትፈልጥ እዩ እቲ ዝስምዓና ዘሎ ንዓና። ኤርትራ እገዳ ናታ ይኹን ሽግራ እኮ ገበን ስለ ዝገበረት ኣይኮነትን። እንታይ ደኣ ሓሶት ዘረባ ከም ሓቂ ስለ ተሸጠ። ትማል ትማል ጥራይ እዚ The Sentry ዝበሃል ሓደ NGO ዘሎን ዘየለን ፈብሪኹ ውፅኡ ኣብ ድሮ ኣብቲ ስቴት ዲፓርትመንት እቲ ሓበሬታ ፅልዋ ውፅኡ ኤርትራ ኣብ ክስታት ኣብ ትግራይ ብዙሕ ገበን ፈፂማ ዋላ እንኮላ ድሕሪ ውዕል ፕሪቶርያ ዝብል ክሲ ንሰምዖ ዘለና ካበይ ዝመፀ እንተልካ ካብቶም እዚኦም ሪፖርት ብሓሶት ኣብ ዝኾነ ይኹን ክውንነት ዘይተመስረተ ሓሶት ተጠቂምካ ኣብ ልዕሊ ኤርትራ ዝግበር ሸፈጥ ዝፈጥሮ ዘሎ ፀገም እዩ። እዚ ሕጂ ብዙሕ ቃልሲ ከድልየና እዩ፣ ብዙሕ ፈተና ከድልየና እዩ። ካብኡ ከይወፃና ብካልእ መንገዲ ዝብልዎ ዘለዉ እውን እቲ ጎኒ ጎኒ ዝኸይድ ናይ ባሕሪ ዝብል ኣጀንዳ ድማ ብተፈላለየ መንገዲ እዮም ዘፍእሉ ዘለዉ። አምባሳደር፣ እጅግ አድርጌ ነው የማመሰግነው። ወደ ዛሬ ጉዳያችን እንሂድ። ባለፈው ሳምንት በተለይ ብዙ የዓለማችን ሀገራት የተሳተፉበት የባህር በር የሌላቸው ሀገራት ስብሰባ በቱርክሜኒስታን ተካሂዷል እና እዛ ላይ እንግዲህ ብዙ ሀገራት ተሳትፈዋል። ከአፍሪካ፣ ከኤዥያ እንደዚሁም ደግሞ ከሰሜን አሜሪካ የተሳተፉበት፣ ብዙ መልክዓ ምድር አቀማመጥ ምክንያት መጎዳት የለባቸው የሚሉ ትልቅ አቋም ይዘው የወጡበት ነው እና በዚህ ደረጃ የባህር በር ጉዳይ ምን ያህል አንገብጋቢ ቢሆን ነው መንግስታት በዚህ ላይ ውይይት እያደረጉ ያሉት የሚለውን ደግሞ እናንሳና ወደ እኛ ጉዳይ እንሂድ። በጣም ጥሩ። አይ ቲንክ ይሄ መሰረታዊ ነገር ነው። ሕጂ እቲ ናይዘን ላንድ ብሎክድ ካንትሪስ ዝበሃል ትካል ንዓመታት ዝቐፀለ ጥርናፈ ናይ ዩናይትድ ኔሽንስ ኣሎ። እንታይ እዮም ዝገብርዎ ዘለዉ? ሕጂ እቲ ዋዕላ ዝተገበረ ልክዕ ከምዚ ንኢትዮጵያ ሽግራ ንምፍታሕ ኢሉ ከም ዝተገበረ ገይሮም እዮም ዘንበድብድዎ ዘለዉ። ሓደ ኤርትራዊ እንታይ ኢሉ፣ ነዚ ዝገብርዎ ዘለዉ ንሕጂ ምናልባት ንማንም ኤርትራዊ ከሽክዑ ይክእሉን እዮም። እቲ ፀገም ዝግበር ዘሎ ግን ንዝመፅእ ወለዶ ናይ ኢትዮጵያ ከደንቁሩ እሞ ኣብ ድንቁርና ወይ ከዓ ጌጋ ሓበሬታ ገይሮም፣ ዲስኢንፎርሜሽን ሚስኢንፎርሜሽን ገይሮም፣ ሕማቕ ስእልን ሕማቕ ኣጀንዳን ገይሩ ክዓቢ፣ ፅባሕ ንግሆ ሓደ ሰብ ብሓሶት እንድሕር ምሂርካዮ ነቲ ሓሶት ከም ሓቂ ገይሩ ክመሃሮ ይኽእል እዩ። ምክንያቱ መራሕቲ ናትካ ተደጋጋሚ ንዑ ዝነግሩካ እንተልዮም ንስኻ ድማ ከምኡ ዝምልከተካ ክመስለካ ይኽእል እዩ። እቲ ዝመፅእ ወለዶ ድማ ናይ ብሓቂ ንዑ ተረዲኡ ካልእ ፀገም ክፈጥር ይኽእል እዩ ናብ ኤርትራ ገፁ ዝብል እዩ። ስለዚ እቲ ዝገብርዎ ዘለዉ ኣጀንዳ ኣቃሊልካ ክረአ ዝኽእል ከም ዘይኮነን ንሕና ድማ ብዝተኻለና መጠን ብዲባንክ ክንገብሮ፣ ከነፍሽሎ፣ ከነጥፍኦ ክንክእል ኣለና። ንሳቶም ኣብቲ ፖለቲካዊ ኤሊት ናይ ኣቢ ብዛዕባ ኣጀንዳ ናይ ባሕሪ ክዛረብ ዘይደልን ዘይዛረብን ሓይሊ የብሎምን። እቲ ሓቂ ግን ኣፍ ደገ ናይ ባሕሪ ኤርትራ ከም ዘይከልአቶም ብተደጋጋሚ በቲ ናቶም ሚድያታት ንሰምዖ ኣለና። ወላ እውን ኣብቲ ድሕሪ ውዕል ናይ ሰላም ኤርትራን ኢትዮጵያን ምግባሩ እውን ኤርትራ ንፅቡቕ ተበግሶ ምሳቶም ንክሰርሕ ድሌት ከም ዝነበራን ነቲ ኣጀንዳ ጨውዮም ናብ ወታደራውን ካልእ ነገራትን ብምጥምዛዝ ነቲ ስምምዕ፣ ነቲ ጉዳይ ናብ ስምምዕ ከም ዘይበፅሕ ዝገበሩ ንሳቶም ምዃኖም ሰሚዕና ኣለና። ስለዚ እቲ ንሳቶም ዝኽተልዎ ዘለዉ እዚ ናይ ኣፍ ደገ ባሕሪ ዝብል ኣጀንዳ ደይ መደይ ኢልካ ነቲ ዘሎ ኩነታት ናብ ካልእ ንምጥምዛዝ ዝግበር ዘሎ ፃዕሪ ደኣ እምበር ብፍሉይ ሓድሽ ነገር ስለ ዘሎ ወይ እውን ኣፍ ደገ ባሕሪ ብፍሉይ ኣብዚ እዋን እዚ ንዓታቶም ቅድሚ ሕጂ ዘይነበረ ፀገም ኣጋጢሞም ስለ ዘሎ ኣይኮነን። እንታይ እዩ እዚ ግን ኣጀንዳ ስለ ዝኾነ ግን ብካልእ እውን ሓደ ትግራዋይ ምሁር እውን ፅቡቅ ገይሩ ገሊፅዎ ኣሎ። ጉዳይ አንደር ሴክሬተሪ የምትመራው ረባቢ ፋጢማ የምትባለውን አግኝቼ ነበረ። ኦን ዘ ሳይድ ላይን ስናወራ ነበረ። ስለ ኢትዮጵያም አንስተን ጉዳዩን እሷ ጽህፈት ቤትን ያስተባበረው አጠቃላይ እንግዲህ ተሳታፊዎቹ በመሪ ደረጃ የተሳተፉ አሉ፣ በፕሬዝዳንቶች፣ በጠቅላይ ሚኒስትሮች፣ አጠቃላይ ሁሉም ሀገራቶች ከፍ ያለ ተሳትፎ የታየበት ነው። እኛም ደግሞ የተሳተፍነው በሚኒስቴር ደረጃ የትራንስፖርትና የሎጂስቲክ ሚኒስቴራችን ዶክተር አለሙ ስሜ ናቸው ዴሊጌሽን መርቶ የተሳተፉትና። ዳጊምና ንብሎ ጨኒቕዎ ስለ ዘሎ፣ ካሊእ ዝንጠልጠለሉ ኣጀንዳ ስለ ዝሰኣነ፣ ውሽጣዊ ኩነታቱ ክፈትሕ ስለ ዘይከኣለ፣ ፖለቲካሊ ኢኮኖሚካሊ ድዋዕዋዕ ኢሉ ስለ ዝወደቐ ስርዓት እዚ ናይ መወዳእታ ዝጥንጠለሉ ኣጀንዳ እሱ ይመስል። ስለዚ ኣብኡ ተንጠልጢሉ ሓዲኡ ክፅበ ግድን ይኸውን። ወይ ተመላሊኡ ንምጥፋእ ወይ ተይተመላለአ ገና እናሃለወ ክጠፍእ እውን ይኽእል። ስለዚ እዚ ኣጀንዳ እዚ ተንጠልጢሉ ኣሎ። ኣብቲ ኣኸባቶም ሓበሬታታት ከም ዘመላኽትዎ ኩላ ነዚ ድልው ክኸውን፣ እዚ ዘይተርፍ ምዃኑ፣ እቲ 50 እንታይ ኢኻ ትብሎ ፍርቂ መንገዲ ከይድናሉ ዝብሉ ዘለዉ እውን ነዚ እዩ። ሰራዊት እውን ኣንቀሳቒስና እዮም ዝብሉ ዘለዉ። ነቶም ናይ ብልፅግና ላዕለዎት ካድረታት፣ ካድረ ክብለካ ከለኹ ብሚኒስትር ደረጃ ኣብታት ተኣኪቦም ዝነበሩ እውን ተነጊርዎም ኣሎ። ናይ ሚድያ ኩነታት እውን ከምቲ ዝረኣኻዮ ኣዳሊና ኣለና ይብሉ ኣለዉ። ስለዚ ፍርቂ መንገዲ ዝብልዎ ዘለዉ እዚ እዩ ኢለ። ቀይ ባህር ጉዟችንም ከግማሽ መንገድ በላይ ተራምዷል። ባህር ኃይል አቋቁመናል። ባህር ኃይል ያቋቋምነው እዛ ለመግባት ነው። የቀይ ባህር ጉዟችንም ከግማሽ መንገድ በላይ ተራምዷል። ካድረታት፣ ካድረ ክብለካ ከለኹ ብሚኒስትር ደረጃ ኣብታት ተኣኪቦም ዝነበሩ እውን ተነጊርዎም ኣሎ። ናይ ሚድያ ኩነታት እውን ከምቲ ዝረኣኻዮ ኣዳሊና ኣለና ይብሉ ኣለዉ። ስለዚ ፍርቂ መንገዲ ዝብልዎ ዘለዉ እዚ እዩ ኢለ ኣነ ዝኣምን። ካብዚ ወፃኢ ናይ ዲፕሎማሲ፣ ናይ ኢንተርናሽናል ሪኮግኒሽን እዚ ወራር እዚ ዝረኸብዎ ነገር የለን፣ ክህልውን ኣይኽእልን። ምክንያቱ እዚ ወራር እዚ ክፍፀም ከሎ ሓደ ዓብዪ ናይ ኢኮኖሚ ሩት ዝበሃል ብዙሕ ግዙፍ ናይ ዓለም ኢኮኖሚ ዝንቀሳቐሰሉ ቀይሕ ባሕሪ ኣብ ሓደጋ ይወድቕ ስለ ዘሎ ነዚ ይኹን ዝብል ዓዲ ክህሉ ይኽእል ብዘይካ ዩናይትድ ዓረብ ኢሚሬትስ ማለት እዩ። ካብዚ ወፃኢ ዘለዉ ራሽናሊ ክትሪኦም ከለኻ ዝድግፍሉ ምኽንያት ኣይረኣየንን ንዓይ ራሽናሊ። ኣሜሪካ እውን ቀርኒ ኣፍሪካ ክረጋጋዕ ከም ትደሊ ኣነ ከምኡ እየ ዝኣምን። የስ፣ ከምኡ እየ ዝኣምን። ዩናይትድ ዓረብ ኢሚሬትስ ከም ዓዲ እውን ክስታይ ጌርካ ትብላ ስለ ዘይኮነ ሓደ ሞራል እውን የብላን። እቲ ትገብሮም መንግስታዊ ኣሸባርነት ከም ተግባራ ዝወሰደት ዓዲ እያ። ኣብ ዝኾነ ዓድታት እናኸደት ብኡ ትናበር ዓዲ ምስ ስዑዲ ዓረብ እውን ህልኽ ስለ ዝኣተወት በዚ ጌርካ ኢትዮጵያ ረኪስካ ዝርከብ ረብሓ እንተልዩ ኢላ ሃሰው ክትብል ግድን እዩ። ምክንያቱ ትኸፍለሉ ዋጋ ገንዘብ ጥራሕ ስለ ዝኾነ ንሳ ማለት እዩ። ኢትዮጵያ ግን ኩሉ ነገር እያ ትስእን። ዓዲ እውን ክትፈርስ እያ፣ ህዝቢ እውን ክብተን እዩ። ኣብ ብጣዕሚ ናይ ኢኮኖሚ ጀቕጀቕ ክርግረግ እዩ፣ ፖለቲካዊ ቀውሲ ክሰፍሕ እዩ። እዚ ንዓ ዝምልከት ኣይኮነን። ሕጂ ኣብዚ ዝተፈላለየ ሓቅታት ክንሰምዕ ኢና። ናይዚ ኣብርሃ ተኽሉ ዘረባ ጽንሕ ኢለ ክምለሶ እየ። ናይ ብሓቂ ኣብ እዋኑ እዩ። እንታይ ከም ዘሎ፣ እንታይ ይካየድ ከም ዘሎ ኣስተውዒልና ክንርእን ክንፈልጥን ኣለና። ሓደ እዚ እትርእይዎ ዘለኹም ናይ ቀደም ዓበይ ፕሮፌሰር ናይ ኢትዮጵያ ዝነበረ ዝብልዎ እዩ። You can see his picture here. እንታይ ኢሉ ጽሒፉ ነይሩ ቅድሚ ሕጂ መስለኩም? ናቱ ጽሑፋት እዮም። This is no timeless truth. ኢትዮጵያ ዝበሃል ብዙሕ ግዜ ኣብ ኤርትራ ዝገብሮ ናቱ ኣጀንዳ ከም ዘይኮነ እዩ ዝንገር ዘሎ። እዚ እንታይ ማለት እዩ? The truth has become reality. Let the Ethiopian who lived in without knowing know now. ቅድሚ ሕጂ ዘይፈለጡ ይፍለጡ። Enough with the many articles written for ሉዲት። እንታይ ዝብል ዘሎ? ናይ 30 ዓመት ጉዕዞ ቃልሲ ናይ ህዝቢ ኤርትራ ይኹን ከምኡ ድማ ኣብ 98 ክሳብ 2018 ዝቐጸለ ብምሉእ እቲ ኣብ ልዕሊ ኤርትራ ዝግበር ዝነበረ ኩነታት፣ ኣብ ልዕሊ ኤርትራ ዝወርድ ዝነበረ ናይ ኢትዮጵያ ኣይኮነን። ዋላ እቲ TPLF Eritrea border conflict and suffering were not a direct invasion by our Ethiopian brothers. ስለዚ እቲ ዝግበር ዝነበረ ብኢትዮጵያ ዝግበር ዝነበረ ኣይኮነን። እንታይ ደኣ? The Ethiopian authorities were the Western world's agents. እዚ መጋበርያ ናይቶም ምዕራባውያን ዓለም ብምዃን ኣብ ልዕሊ ኤርትራ ዝገብርዎ ዝነበሩ እዩ። The strategic servants of the Western world, and they were the ones who were pushing behind them. ስለዚ እቲ ኩሉ ኣብ ልዕሊ ኤርትራ ዝግበር ዝነበረ በቶም ጸዓዱ ዝግበር እቶም ኢትዮጵያውያን መራሕቲ መጋበርያ ጥራይ እዮም ነይሮም። ስለዚ እዚ ኣብ ልዕሊ ኤርትራ ዝወርድ ዘሎ ጸገማት ብተደጋጋሚ ብምዕራብ ዝድገፍ እዩ። The West has been watching the game with laughter. እቶም ጸዓዱ ብማዕዶ ኮይኖም እናሰሓቑን ኢንጆይ እናገበሩን ህዝቢ ኤርትራ ንልዕሊ 50 ዓመት ብቐጥታዊ ዝኾነት ብኲናትን ብሓውን ክልብለብ ከሎ፣ ብእገዳን ብዕጽዋን ብጸገማትን ክልብለብ ከሎ ዝጻወቱልና ዘለዉ ብፍጹም በቲ ንሕና ንህሰዮ ዘለና ብፍጹም ዋላ ንእሽተይ ቅንጣብ ክንዲ ፍረ ኣድሪ እውን ዘይጉድኡ ዘለዉ ህዝብን ሃገራትን እዮም። ኤርትራ እዚ ኩሉ 50 ዓመት ኣብ ግዜ ቃልሲ ዘሕለፈቶ ጥራይ ዘይኮነ፣ እዚ ሕጂ ዝሓለፈ 20 ዓመታት ሕጂ እውን ትነብሮ ዘላ ኣሜሪካን ምዕራባውያን ሃገራትን ብዝገበሩልና ኢና ንብል ኣለና። ንኤርትራ ብምእጋዶም እንታይ ተጎዲኦም ድሕሪ ኢልኩም ንስኹም፣ ከም ዝኣገዱና እውን ረሲዖም እዮም። ንሳቶም ኣይግድሶምን እዩ። ኤርትራ እንታይ ትጉዳእ፣ ህዝቢ ኤርትራ እንታይ ይኸውን ዝግድሶም ኣይኮነን። ሓደ ካብቲ ኣሜሪካ ይኹን መሻርክታ ኣብ ዓለም ክገብርዎ ዝኽእሉ ሓደጋ እዝን ወዲ እዝን እዩ። እሳቶም ንዓኻ ነቲ ሃገርካ ኮምፕሊትሊ ብኩሉ ነገር ከም ትህሰ ክገብርዋ ይኽእሉ እዮም። ብኩሉ፣ ብጥዕና፣ ብምዕባለ፣ ብትምህርቲ፣ ብኩሉ ከም ትህሰ ክገብርዋ ይኽእሉ እዮም። ንሳቶም ከ ፍጹም ኣይጉድኡን እዮም። ዋላ ሓንቲ ይትንክፉን እዮም። ምክንያቱ ብፍላይ ከም በዓል ኤርትራ ንኣሽቱ ሃገራት ስለ ዝኾና ንዓታቶም ብቁጠባ ይኹን ብካልእ ክሃስዮም ኣይክላን እየን። ካብኡ ናብኡ ክገልጸልኩም፣ ኤርትራ ከምኡ ስለ ዘይትገብር እምበር፣ ሑቲ ንኣብነት ንሑቲ እገዳን ገለን ገይሮምሉ ኣለዉ። ሑቲ ግን ንዓታቶም ኣብ ዝስምዖም ቦታ ይሃርሞም ኣሎ እዩ። ተረዲኹም? ሑቲ ቁጠባ ናቶም ከም ዝህረም ገይርዎም እዩ። ናይ ሑቲ ቃንዛ ኣብ ኣሜሪካ ነፍሲ ወከፍ ኣሜሪካዊ ተሰሚዕዎ እዩ። ኣብ ኤሮፓ ነፍሲ ወከፍ ኤሮፓዊ ተሰሚዕዎ እዩ። መንግስታት ኣብ ኤሮፓ ተሰሚዕዎም እዩ። ስለምንታይ? መስመር ናይ ንግዲ ስለ ዝዓጸው። እንታይ ማለት እዩ? ኣብ ኤርትራ ዝገብርዎን ንኤርትራ ዝበደልዎን ግን ኤርትራ ዝኾነ ይኹን ግብረ መልሲ ስለ ዘይወሰደትሉ ህዝቢ ኤርትራን ኤርትራን እያ ተበዲሎምሉ። ኤርትራን ህዝባን እዩ ተበዲሉላ እምበር እቲ ምዕራባዊ ዓለም ዝኸስሮ ነገር የብሉን። ሕጂ እዚ ኣስተውዒልና ክንሪኦ ኣለና። ዋላ እውን እዞም ሕጂ መራሕቲ ናይ ኢትዮጵያ ዘለዉ ኣብ ግዜ ሽግሮም ኤርትራ ደው ኢላትሎም እያ፣ ዝከኣላ ጌራትሎም፣ ኣበርኪታትሎም እያ። እንተኾነ ኣብታ ዝጥዕሞም ግዜ ኩሉ ግዜ መርገፂ ክቕይሩ እዮም። ስለምንታይ? ንስልጣኖም ንረብሖም እቲ ምዕራባዊ ዓለም ዝያዳ ስለ ዘርብሖም ንኤርትራ ምጥላም ከም ልሙድ ብቐሊሉ ክግበር ዝኽእል እዩ ኣብ ካልኦት መራሕቲ ናይ ቀርኒ ኣፍሪቃ። ብተደጋጋሚ ድማ ንሪኦ ኢና። ሱዳን ክንደይ ግዜ ምስ ኤርትራ ይቐርቡ ይጠልሙና፣ ሽዑ ምስ ኤርትራ ይቐርቡ ይጠልሙና። ኢትዮጵያ ክንደይ ግዜ ገይሮም ኣለዉ። ሶማልያ ኣብዚ ቀረባ ጥራይ ክንደይ ግዜ ተለዋዊጡ ኣሎ ርኢና ኣለና። እዚ ድማ እንታይ ዘርእየካ? ኩሉ ግዜ ኤርትራ ሓደገኛ ፖለቲካዊ መርሕነት ዘለወን ሃገራት እየን ኣብ ጎረባብትና ዘለዋ። ክሽገሩ ከለዉ፣ ፀገም ከጋጥሞም ከሎ ሓገዝ ናይ ኤርትራ ሓቱ፣ ክርህዎም ከሎ ግን ብዋጋ ናይ ኤርትራ ዲል ክገብሩ ዝፍትኑ እዮም። ስለዚ ተስፋ ንገብር ዲፕሎማሲ ናትና ኣብ መፃኢ እዚ ዓይነት ጉርብትና ዘለና ምዃንና ኣብ ግምት ኢቲና ዝለዓለ ዲፕሎማስያዊ ፀብለልትነት ክህልወና፣ እወ ኩሉ ግዜ ሓያል ወታደራዊ ኣቃውማን ሓይሊ ወታደራዊ ዓቕሚ ክህልወና ንቡር እዩ። ግን ብኡ መንፅር ድማ ቁጠባና ክሕይል ኣለዎ። ቴክኖሎጂካዊ ዝላ ክንገብር ክንክእል ኣለና። ንእሽተይ ሃገር ውሑድ ህዝቢ ዘለካ እንድሕር ኮይንካ ኩሉ ግዜ ክትጥቀመሉ ዘለካ ፎርስ ማልቲፕላየር ዝብልዎ ቴክኖሎጂካሊ ኣድቫንስመንት ክህልወካ ኣለዎ። ሲንጋፖር ምስ ማሌዥያ ክወዳደሩ ከለዉ ጎረባብቲ ስለ ዝኾኑ ሲንጋፖር ብቴክኖሎጂን ብቁጠባን ፀብለልትነት ኣለዎ። ተረዲኹም ኣለኹም? ስለዚ ኩሉ ግዜ እንድሕሪ ብህዝቢ ይኹን ብሃገርካ ካብቲ ጎረባብትኻ ትንእስ ተኮይንካ ብቴክኖሎጂ ክትፀብልሎም ክትክእል ኣለካ። ስለምንታይ? ቴክኖሎጂ ነቲ ናይ ቁፅሪ ጋፕ ዝሽፍን ሓይሊ እውን ስለ ዝኾነ። ኣብዚ ድማ ሓደ ኤርትራ እቲ ልዕሊ ቁፅሩ ክምጠጥ ዝኽእል ልዕሊ ቁፅሩ ኣድማዕነት ዘለዎ ወታደራዊ ዓቕሚ ስለ ዘለዋ ንሱ ዓበን ሓጋዚ እዩ። ክሳብ ሕጂ የንቀሳቕሰና ዘሎ እዚ ኩሉ ብድሆታት ከስግር ዝኻለስ እዩ። ካልኣይ ድማ እቲ ህዝቢ እውን ከም ቁፅሩን ከም ኩነታቱን ዘይኮነ ልዕሊ ዓቕሙ ተወፋይነት ዘርኢ፣ ከምኡ ድማ ሪሊ ብናይ ፀላእቲ ቋንቋ ብቐሊሉ ክትምንዎ ዘይክእሉ ዝኾነ ይኹን ጎረቤትና ዘሎ ሃገር ክርድኦም ኣይክእልን እዩ። ሃው ኤርትራውያን ነዚ ኩሉ ብድሆታት ሰርቫይቭ ትገብረላ፣ ከመይ ገይራ ዝሓየለት ሃገር ኮይና ኣብቲ ከባቢ ደው ኢላ ኣላ፣ እዚ ኩሉ ነገር ኣብ ልዕሊኣ እናኾነ ከሎ እዚ ክርድኦም ኣይክእልን እዩ። ምክንያቱ ብናቶም ቋንቋ ሰብ ሰብ እዩ። ሓደ ኤርትራውን ሓደ ኢትዮጵያውን ሓደ ሱዳናውን ሓደ እዩ። ግን ከምኡ ኣይኮነን። እቲ ህዝቢ በቲ ክበድ ዝነበሮ ሽግራት ናይ ምብዳሕ ዓቕሚ ናቱ ብቐሊሉ ክትርእዮ ትኽእል ኣይኮነን። ንቐፅል። ካብኡ ሓንቲ እዚኣ ኣገዳሲ ፅሕፍቲ ዝርእያ ዘለኹ ድማ ኣቶ ኣማኑኤል በይደ ማርያም፣ ቀፃሊ ክፅሕፍ እንዲና እንደልዮ ግን ከይዱ ከይዱ እዩ ዝፅሕፍ፣ ፅቡቕ ድማ እዩ ዝፅሕፍ። የሕምሞም እዩ ድማ እቶም ኢትዮጵያውያን ዝያዳ እዮም ፈለው ዝገብርዎ። ዛትስ ዋይ ድማ እቶም ምሁራት ናይ ኤርትራ ኣብ ሶሻል ሚድያ ፖስት ክገብሩ ከለዉ ኣድማዕነት ኣለዎ ክንብል ከለና። ኢትዮጵያ central government under Abiy Ahmed is unraveling። መርሕነት ናይ ኢትዮጵያ ኣብ ትሕቲ ኣብይ ኣሕመድ እናወደቐ እዩ ዝኸይድ ዘሎ። Field Marshal Birhanu Jula has openly conceded that even a change of regime would not stabilize the country። ስለዚ ኣብይ ኣሕመድ ኣበየናይ ማስኮም ኢልዎ ኣነ ኣይፈለጥኩን፣ ግን ብዙሕ ስለ ዝዛረብ ኣብ ገለ ተዛሪቡ ኣሎ። እንታይ ይብላ ኣሎ? ኣብይ ኣሕመድ እውን ባዕሉ ከም፣ ኖ፣ ፊልድ ማርሻል ብርሃኑ ጁላ ባዕሉ እውን ብግልፂ ከም ዘረጋገፆን ዝተኣመነሉን ናይ ስርዓት ለውጢ እውን ንኢትዮጵያ ርግኣታ ክመልሰላ ከም ዘይክእል። ስለዚ ኮይኑ ተሪፉ እቲ ሃገር ናይ state collapse is imminent፣ ዘይተርፍ ውድቀት ወይ ከዓ ምብትታን ናይቲ ሃገር ክስዕብ ከም ዝኽእል። To divert attention from mounting crisis, Abiy is picking territorial fights with Somalia, ratcheting up war talks against Eritrea and dragging Ethiopia into a Cold War style standoff with Egypt። ስለዚ ኣብይ ኣሕመድ ሲስተሙ፣ እቲ ሃገሩን እቲ ፖለቲካ ናቱን ይወድቕ ከም ዘሎ ይርድኦ ስለ ዘሎ፣ ካብኡ ንምህዳም ወይ እውን ሽፋን ንምርካብ ናይ ዶባት ሕቶ ድዩ ናይ ባሕሪ ዶ ገለ ኢሉ ምስ ሶማልያ ዝገብሮ ዘሎ፣ ምስ ኤርትራ ብዝተፈላለየ ኣጀንዳታት ዝፅሕትሮ ዘሎ፣ ከምኡ ድማ ንኢትዮጵያ ከም ናይ ዝሑል ኲናት ዝመስል ምስ ግብፂ ዘይፍታሕ ዝፍትኖ ዘሎ፣ እዚ እውን ህድማ ንቕድሚት እውን ክንብሎ ንኽእል ኢና። At the same time, the situation on the ground is dire። ኣብ ባይታ ዘሎ ኩነታት ከቢድ እዩ። ከመይ እንድሕር ኢልካ፣ Amhara communities are still being targeted with drone strikes and mass arrests unchecked። ስለዚ ህዝቢ ኣምሓራ ብድሮናትን ብኻልእን ብድሆታት ይገጥሞም ኣሎ። ብዙሕ ሰብ ይእሰር ኣሎ። Oromia is engulfed in a conflict as OLA Shene exploits the federal government's weakness። ኦሮሚያ ድማ እቲ ቤዝ ናይ ኣቢ ክኸውን እዩ ተባሂሉ ዝንገረሉ እውን እንተኾነ ብሸኔ ገይሩ ብድሆታት ይገጥሞ ከም ዘሎን፣ the economy spiraling with runaway inflation and looming debt defaults። ስለዚ እቲ ቁጠባ ድማ ርሱን ዝኾነ ምንሃር ዋጋታት ከምኡ እውን ናይ ዕዳ ክኽፈል ዘይከኣለ ዕዳ ንሱ ክፈጥሮ ዝኽእል ፀገም። Meanwhile, Fano resistance forces are gaining momentum and scoring significant victories። ተወሳኺ ፋኖ ድማ ዓወት ኣብ ርእሲ ዓወት ኣብ ዝጓናፀፈሉ ዘሎ፣ Ethiopian forces or troops are being killed and surrendering in growing numbers። ሰራዊት ናይ ኢትዮጵያ ድማ ብብዝሒ ቁፅሪ ይተሓዝን ይማረኽን ከም ዘሎን ፋኖ ድማ ይግስግስ ከም ዘሎ ዝገልፅ እዩ። ስለዚ ድምር ናይዚ ኩሉ ቁፅሪ ነጥብታት ተሪኢኻዮ እቲ ስርዓት ናይ ኣቢ ክንዲ ምንታይ ብድሆ ይመጾ ከም ዘሎ። Yet the US policy has remained vague. Washington voices concern but imposes no real consequence for war crimes, applies no leverage to forces inclusive dialogue, and has no plan if militias or a coup overrun Addis Ababa. Senator Marco Rubio has criticized Abiy's authoritarian tilt, but will the United States suspend security assistance until atrocities, support UN investigation into and prepare sanctions for officials obstructing negotiations? ስለዚ እዚ ኩሉ ሕማቕ ኣብ ኢትዮጵያ እናጋጠመ ከሎ መንግስቲ ኣሜሪካ፣ ስቴት ዲፓርትመንት ናይ ኣሜሪካ ስቕታ እዩ መሪፁ ዘሎ። ኤሮፓ ስቕታ እዮም መሪፆም ዘለዉ። ኣብ ኣምሓራ ዝግበር ዘሎ ዕግርግር ኣብ ኩሉ ስቕታ ጥራይ ግን ኣይኮነን። ኢንዳይረክትሊ ብIMF ይኹን ብካልኦት ትካላት ኢንፊዥን ይእትውሉ ኣለዉ እቲ ቁጠባ ናቱ ከይብተን። ስለዚ ኣብ ከምዚ ኩነታት ንምንታይ እዮም ሲቪል ዝቕተሉ ዘለዉ ዝብል ዝኾነ ይኹን መፅናዕቲ ክገብሩ ምፈተኑ ነይሮም። ወይ እውን እንታይ ኣብ ኣምሓራ ዝካየድ ዘሎ ኩነታት እንታይ እዩ፣ ኣቢ ስለምንታይ ክሳዕ ክንድዚ ስቕ ኢሉ ድሌቱ ክገብር፣ ወራር ኣብ ልዕሊ ወራር ንክገብር ዝፍቀደሉ ዘሎ? ኩሉ እዚ ነገር ሓደ ነገር እዩ ዝነግረካ። ኣብ ልዕሊ ኣቢ፣ ኖ፣ ኣብ ልዕሊ ኢትዮጵያ ዋላ እውን ዝለዓለ ግፍዒ እንተተፈፂሙ፣ ዋላ እውን እኮ እቲ ትግራይ ጀኖሳይድ እናበሉ ዝዛረብዎ ዘለዉ፣ ኢትዮጵያ እኮ ልዕሊ ማንም ተሓታቲ ነይሩ፣ ልዕሊ ማንም። ምክንያቱ ናይቲ ሃገር መንግስቲ ስለ ዝነበረ። ኩሉ እቲ ኣብቲ ህዝቢ ትግራይ ዘጋጠመ ድርቂ ይኹን ጥሜት ይኹን ናይ ሕክምና ይኹን ናይ ካልእ ኩሉ ተሓታቲ ንሱ እዩ ነይሩ። ግን ንዑ እውን ክሓትዎ ይደልዩን እዮም። ስለዚ ኢን ጀነራል ከመይ ዝበለ ዝንቡዕ ኣካይዳ ኢና ንርኢ ዘለና። እንተኾነ ዋላ እኳ ከምኡ እንተኾነ እቲ ኩነታት ኣነ እንታይ ኢለ ኣለኹ፣ እዚኣ ቅድሚ ሕጂ ዝገለፅኩልኩም ዘረባ ፅቡቅ ገይረ ኣበስሚረያ ኣለኹ። እዚኣ ኣብ ካልእ ግዜ እውን ገሊፀ እኮ ልደቱ ቅንጦት ናቸው እና ልደቱ በህገ መንግስት ጉዳይ ብንከራከር በጣም በጣም ደስ የሚል ክርክር እናደርጋለን። ምንም ጥያቄ የለውም። ልዩነቶች አሉን። እነዛን መከራከር ፈልጋለሁ። አንድ ቀን I want to debate, I want to negotiate። እነዛን መከራከር ፈልጋለሁ። ዛሬ ግን እንደዚህ አይነት ክርክሮች መግባት ቅንጦት ብቻ ሳይሆን አደገኛም ነው፣ አደገኛም ነው። ገደል እየገባ ያለ አውቶቡስ ውስጥ ሙዚቃውን ቀይርልን አይነት ክርክር፣ ሙዚቃው የፍቅር ይሻላል የሽለላ እንደማለት ነው። ሶ ነዚኣ ፖስት እዚኣ ኩሉ ግዜ ንፀላኢ ብቃላቱ ክትዋግኦ እንድዩ እቲ ዝቐለለ። ነዚኣ ፖስት ገይረ እንታይ ፅሑፍ ገይረላ ኣለኹ ኣነ? ኢትዮጵያ ኣብ ጫፍ በፂሓ ኣላ። ንሱ ድማ ኣብ መንጎ ጀዋርን ልደቱን ዝግበር ዘሎ ንኢትዮጵያ ነድሕን ዝብል ፃውዒት ናብ ኢትዮጵያውያን ይግበር ኣሎ። ንሱ ድማ ሓንቲ ጥቕሲ ኣላ ናይ ኣብርሃም ሊንከን፣ ናይ ቀደም ናይ ኣሜሪካ መራሒ፣ ኣብቲ ግዜ ኲናት ሓድሕድ ናይ ኣሜሪካ ዝነበረ ማለት እዩ። A nation cannot be destroyed from outside. If it fails, it will be from within. ሃገር፣ ዝኾነት ሃገር ብናይ ደገ ሓይሊ ትፈርስ ሃገር የላን እዩ ዝብል። እንድሕር ሃገር ክትፈርስ ኮይና ብዓብዩ ካብ ውሽጣ ብዝብገስ ሕማምን ፀገምን እያ እትፈርስ ዝብል ቃል ኣሎ። እዚኣ ድማ ቃል ብቃል ኣበይ ንሪኣ ኣለና? ኣብ ኢትዮጵያ ንሪኣ ኣለና። ስለዚ ኢትዮጵያ ክትፈርስ እንድሕር ኮይና ኣብዚ እዋን እዚ ሰራዊት ናይ ግብፂ ስለ ዝመፀ ዘይኮነ፣ ከምቲ ኣቢ ዝብሎ ናይ ደገ ፀላእትና መፂኦምና ዘይኮነ፣ ሻዕብያን ሰራዊቱን ይመፂና ስለ ዘይኮነ፣ ኖ፣ ክትፈርስ ተኮይና ኣብ ውሽጣ ብዘጋጥም ዘሎ ፀገም እያ ክትፈርስ። This wisdom fits Ethiopia's reality today under Abiy Ahmed's failing regime. እዚ ድማ እዚ ለባም ዘረባ ካብ ናይ ቀደም መራሒ ናይ ኣሜሪካ ዝመፀ ኣብ ኢትዮጵያ ኣብ ዘበን ኣቢይ ኣሕመድ ብግልፂ ንሪኦ ዘለና ኢና። Jawar Ahmed's words echo across the land. ናይ ጀዋር መሓመድ ድማ ልክዕ ምስቲ ዘረባ ኣብ ላዕሊ ዘሎ ተተሓሒዝና፣ Ethiopia is like a car racing downhill with failed brakes. Debating our differences now is like arguing about the music choice in that car while it heads for a deadly crash. ስለዚ እዛ ጀዋር መሓመድ ዝብላ ዝነበረ ድማ ከም ጥቕሲ ገይረ እትየ ያሳ ድማ እንታይ ትብል? ብዛዕባ ጉዳይ ናይ ፖለቲካ ናይ ኢትዮጵያ ኣብ ንሓድሕድካ ምብኣስ ኣብዚ እዋን እዚ ኣብ መኪና ተሰቒልካ ንቁልቁለት ትኸይድ ዘላ ፍሬና ዘይሰርሕ መኪና ተሳፊርካ ከለኻ ብዛዕባ እንታይ ዓይነት ሙዚቃ ክንገብር ኢልካ ምጭቕጫቕ ጌርካ ረእዮ። ምክንያቱ ንቁልቁለት ትኸይድ ተላ እታ መኪና ፍሬና ተበላሽይዋ እንተሎ እንታይ ኢኻ ክትገብር ዘለካ? ሙዚቃ ኣይ ናይ ትግርኛ ድዩ፣ ናይ ትግረ ድዩ፣ ናይ ብሌን ድዩ፣ ናይ ዓፋር ድዩ፣ ናይ ሳሆ ዝበሃል ኣይኮነን ዲቤት ናትካ። ዘሊልና ንወፅእ ዶ ብኸመይ ንድሕን ኢኻ ክትብል ዘለካ። ስለዚ ጀዋርን ልደቱን ድማ ኤግዛክትሊ ብኸመይ ክንድሕን ንኽእል ዝብል ዲስካሽን እዮም ዝጅምሩ ዘለዉ። እዚ ዓይነት ዲስካሽን ድማ ንኣቢይ ኣሕመድ እቲ ቀንዲ ዘፍርሆ እዩ። ምክንያቱ ኣብ ምምቕቓል ናይ ኢትዮጵያ እዩ ክነብር ዝደሊ። So ካብቲ መልእኽቲ ናቶም እንተይና፣ Ethiopia is like a car racing downhill with no brakes. ኢትዮጵያ ኣብዚ ሕጂ መኪና ንቁልቁለት ብዘይ ፍሬኖ ትኸይድ ዘላ እያ ኮይና ዘላ። ፖለቲካዊ ፍልልያት ናይቶም ህዝቢ ድማ ኣገዳሲ ኣይኮነን። ሕጂ ከመይ ጌርካ ነቲ ሃገር ንምድሓን ሓባራዊ ዕላማ ይህልወና፣ ሓባራዊ መረዳእታ ይህልወና ኣብ ዝብል ጥራይ ክሓብር ዘለዎ ኢለ ፅሒፈ ኣለኹ። እዚ ድማ ኩሉ ግዜ ንሕና ናይ ኢትዮጵያ ውድቀት ወይ እውን ሽግር ንምነ ማለት ኣይኮነን። ፖለቲካሊ ጥንቃቐ የድልዮ እዚ። ኢትዮጵያውያን ንነፍሶም ብኸመይ ይኾኑ፣ ንሕናን ከመይ ኤርትራውያን ኢትዮጵያውያን ብዝኸድዎ ዘሎ መንገዲ ጥራይ ኣብ ክወድቕ ዘለዎ ዝቐለለ ክኸውን ዝኽእል እምበር፣ ኤርትራ ኣብ ኢትዮጵያ ኩናት ይኹን ኣብ ዝኾነ ይኹን ኢዳ ክትእትውን ኣይንደልን። ምክንያቱ ኣቢ ናይ ግዜ ሕቶ እምበር በዚ ሕጂ ዘለዎ ንነዊሕ ክቕፅል ኣይክእልን እዩ ዝብሉ ድምፅታት እናበዝሑ ይኸዱ ስለ ዘለዉ። ካልእ ሕቶ ንጀዋር እንታይ ኢሎም ሓቲቶሞ ነይሮም? ኣቢ ኦሮሞ ከሎ ከማኻስ እንታይ ክትገብር ኢኻ ጠሊምካ ምስ ኣምሓሩ ፖለቲከኛታት ኮይንካ ትሓብር ዘለኻ ምስ በልዎ፣ እንታይ ኢሉ መሊሱሎም ነይሩ? እዚ እውን ኣገዳሲ እዩ ነቲ ህዝቢ ዓለም ክትነግሮ። ልደቱ is neither my enemy nor the Oromos enemy. The real enemy is Abiy, who has killed Oromos and destroyed Ethiopia for 7 years. ስለዚ ልደቱ ኣያለው ንዓይ ፀላኢ ኣይኮነን። ፀላኢ ናይ ኢትዮጵያ፣ ናይ ፀላኢ ናይ ኦሮሞ፣ ንኦሮሞ ዝቐትልን ዘሳድድን ዘሎ ልደቱ ኣይኮነን። ልደቱ ንባዕሉ ስደተኛ ኮይኑ ዘሎ እዩ። እቲ ነቲ ሃገር፣ ነቲ ህዝበይ ኦሮሞ ዘሳቕዮ ዘሎ ኣብይ ኣሕመድ እዩ። ስለዚ ኣንፃር ኣብይ ኣሕመድ ምስ ልደቱ ክሰርሕ ዳ ይኽእል እምበር ልደቱ ንዓይ ፀላኢ ኣይኮነን ኣብዚ እዋን እዚ እናበለ እዩ መሊስሉ ነይሩ። ኣብ ብዙሕ ነገራት ምስ ልደቱ ኣይንረዳዳእን ኢና፣ ግን ኣብቲ ጉዳይ፣ ኣብዚ እዋን እዚ ብዛዕባ ፍልልያትና ምዝርራብ ግን ትርጉም ዘይብሉ ስለ ዝኾነ፣ ስለዚ እዚ ዘረባ እዚ ድማ ነቲ ንኢትዮጵያ ንኣቢ ኣብቲ ዘለዎ ኩነታት ፅቡቅ ጌርካ ንምግልሑ ዝጠቅም ኢለ ዝገበርኮ እዩ። ኣብዚ ካልእ እውን እንታይ ኢለ ነይረ? Urgent፣ ሕጂ ኣብዚ እዋን እዚ ብህፁፅ ከመይ ጌርካ ነቲ ሃገር ተድሕን ኣብኡ ክንጎይ ኣለና እዩ ዝብል ዘሎ። ኣብዚ ሕጂ ዘሎ ኩነታት ድማ ኩሉ ግዜ ክጥቀስ ዘለዎ፣ ከምቲ ንሶም ናይ ሕማቕና ኩሉ ግዜ ዝጠቕሱ፣ ንሕና ድማ ኣብ ኢትዮጵያ ዘሎ ኩነታት ክንገልፅ ክንክእል ኣለና። ሓደ ካብኡ ድማ ፋኖ እንታይ ይገብሮ ኣሎ ኣብ ኣምሓራ? ንኣቢ ዝበርትዐ ቃልስን ግንባርን ፈጢሩ፣ ሽግር ፈጢሩሉ ኣሎ፣ ወይ እውን ዝለዓለ ብድሆ ፈጢሩሉ ኣሎ። ኣብ ኦላ ሸነ ዝበሃል ሸነ ድማ ንባዕሉ ኣብ ኦሮሚያ ኣብቲ ቀንዲ ቤዝ ናቱ ዝዓበየ ሓደጋ ኮይንዎ ኣሎ። TPLF ብዓብዩ ዘሎ ወታደራዊ ኣቃውማ፣ ሕጂ ድማ ኣብ ፖለቲካ እውን ዝግበር ዘሎ ከቢድ እናኾነ ይመፅእ ኣሎ። ብፍፁም ኣቢ ናብኡ ገፁ ንክፍትን ዘለዎ ተኽእሎታት እውን እናከበደ ይመፅእ ኣሎ። Other region simmering in unrest፣ ካልኦት ዞባታት ድማ ኣብ ብዙሕ ቦታታት ድማ እዚ ዕግርግርን ኣሎን ብሕጂ እውን ክህሉ ይኽእል እዩ። Instead of building peace, Abiy expands war, now even eyeing Eritrea, a move that could accelerate his downfall. ክንዲ ሰላምን ርግኣትን ኣብ ውሽጡን ኣብ ጎረባብቱን ዘናዲ ድማ፣ ሕጂ ድማ ኩናት ናብ ኤርትራ ገፁ ይኸይድ ኣሎ። እዚ ድማ ነታ ጥፍኣቱ መሊሱ ከቐልጥፋ ዝኽእል እዩ። ስለዚ እቲ ኣገዳሲ፣ wisdom from Ethiopia and the Horn፣ ሓደ ለባም ዘረባ እንታይ ዝብል ኣሎ? When spiders unite, they can tie down a lion. እንድሕሪ ስፓይደር ማለት ዓለባ ሳሬት፣ እንድሕሪ ሳሬት ሓቢረን ሲ ንኣንበሳ እውን ክኣስራ ክእላ እየን በቲ ናተን ዓለባ ገይረን እዩ ዝበሃል። ስለዚ ናይ ኢትዮጵያውያን ጥቕሲ እዩ ኸዓ። እንታይ እዩ እዚ? ብሓደ እንተሓቢሮም፣ እቲ ቀርኒ ኣፍሪካ ይኹን ዋላ እቲ ህዝቢ ኢትዮጵያ እንተሓቢሩ ንኣቢ ንምእላይ ክኸብዶ ኣይክእልን እዩ እቲ ሕቶ ዘሎ። Unity across፣ ንሕና ድማ ምብትታን ናይ ኢትዮጵያ ዘይኮነስ ሕብረት ናይ ኢትዮጵያ፣ ኢትዮጵያውያን ባዕሎም ንክፈጥርዎ ንዓታቶም ዘዋፅእ ንክገብሩ እምበር ኤርትራ ንኢትዮጵያ ክትብትና ኣለዋ እናበልካ ኣብ ሶሻል ሚድያ ምፅሓፍ ዲስትራክቲቭ፣ ሓደገኛ ዘረባ እዩ። ንማንም ኢትዮጵያዊ ኣብ ጎኒ ኣቢ ከም ዝስለፍ ኢኻ ትገብሮ። ስለዚ ኢትዮጵያውያን ሓቢሮም ጉዳዮም ክፈትሑ ክኽእሎም ጥራይ እንታይ እዩ ኣቢ እቲ ሓደጋ፣ ኣብን ውሕዳት ካድረታቱን እዮም፣ ኣዳኸርቲ ናቱን እቲ ፖለቲካዊ መርሕነት ናቱን እዩ ፀላኢ እምበር ህዝቢ ኢትዮጵያ ፀላኢና ኮይኑ ይፈልጥን እዩ፣ ብዛዕባና እውን ዝግደስ ኣይኮነን። እቲ ዝበዝሐ ህዝቢ ኢትዮጵያ ካልእ መነባብሮን ካልእ ሽግሩን ዘለዎ እዩ። ስለዚ unity across ኦሮሞ፣ ኣምሓራ፣ ትግራይ and others is Abiy's greatest nightmare and Ethiopia's only hope. ስለዚ ንኣቢ እቲ ቀንዲ ፀላኢ ናቱ፣ እቲ ቀንዲ ሕማቕ ሽግር ክኾኖ ዝኽእል ሕብረት ናይ ኢትዮጵያውያን፣ ናይ ኦሮሞ፣ ናይ ተጋሩ፣ ናይ ኣምሓራ ብሓደ ሓቢሮም ጉዳይ ናይ ዓዶም ባዕሎም ክገብሩ እንተኽኢሎም እዩ። Peace in the Horn begins with ending Abiy's delusions. ኣብ ዞባና ሰላምን ርግኣትን ድማ ናይ ኣቢ ህውተታ ምስ ተኣልየ ጥራይ ክኸውን ዝኽእል። ኣብዚ እዋን እዚ እኳ ኣቢ ልቢ ቀይሩ ሰላምን ርግኣትን ክገብር ኢልካ ክትሓስብ ከቢድ እዩ። ናይ ብሓቂ ፖለቲካሊ ሓደገኛ መራሒ፣ ጠላም፣ ኣሚንካ ምስ ዝኾነ ክትገብር ዘይትኽእል መራሒ እንተሎ ኣቢ ኣሕመድ እዩ። Ethiopians must rise above differences, stop the war before the nation collapses, and safeguard regional peace. Abiy must be stopped. ስለዚ ኢትዮጵያውያን ፍልልያቶም ኣፅቢቦም ነቲ ዞባ፣ ንዓዶምን ንዞባን ሰላምን ርግኣትን ምትእምማንን ኣብ ምፍጣር ክሕግዙ ኣለዎም። ነቲ ኩናትን ዕግርግርን ዘሎ፣ ከምኡ ድማ ነቲ ሃገሮም ናብ ውድቀት ትወፅእ ዘላ እውን ዳግመ ግምት ክገብሩሉ፣ ቀልጢፎም ኣክት ክገብሩሉ፣ ክንቀሳቐስሉ ኣለዎም። ከምኡ ድማ ናይ ዞባና ሰላምን ርግኣትን ንምውሓስ ኣብን ህውተታ ናቱን መግትኢ ክረክብ ክኽእል ኣለዎ ኢለ ፅሒፈ ኣለኹ። ሼር ግበርዋ ኣብ ኤክስ ዘለኹም ኣገዳሲ እዩ ናብ ካልኦት ክባፅሕ። ንኢትዮጵያውያን መብዛሕትኡ ግዜ ናይ ሻዕብያ ወይ እውን ናይ ኤርትራ ሚድያን ኣብ ኢንተርነት ዘለውን ሲ ውድቀት ናይ ኢትዮጵያ እዮም ዝብሉ እናበሉ ኣጀንዳ ገይሮም ንሕብረት ናይ ኢትዮጵያ እዮም ዝጥቀምሉ። ናይ ብዙሓት ኤርትራውያን ኢትዮጵያ ክትበታተን ኣለዋ ዝብል ስክሪንሻት እናገበሩ እዚኦም እዮም ኤርትራውያን ብመሰረቱ ናይ ኢትዮጵያ ምብትታን ዝደልዮም ኢሎም ኣብን ካድረታቱን ሃገራዊ ሓድነት ንምፍጣር እዮም ዝጥቀምሉ። ንኤርትራ ትሓልየላ ተኮይንካ ንፀላእትኻ መሕበሪ ክትከውን የብልካን። ኣቢ ኣብ ብህዝቢ ተፀሊኡ ዘሎ እዩ፣ ብህዝቢ ከም ዝፍቀር ክትገብር የብልካን። ስለዚ ኣብ ውሽጥኻ ዘለካ ድሌታት ካልእ ክኸውን ይኽእል እዩ፣ ግን ጥንቃቐ ብዘለዋ ፖለቲካ ብጥንቃቐ እንተተዋሲእኻ ጥራይ እዩ ከዋፅኣካ ዝኽእል። ንሳቶም ብስፍሕ ዝበለ ኣንፃር ኤርትራ ዝገብርዎ ዘለዉ ንርአ፣ ሽዑ ኣብቲ ናይ ዓለም ሚድያ ክንሓልፍ ኢና። Freedom decades ago, but under Isaias Afwerki, independence has meant decades of conflict. Today, the Horn teeters again, and Eritrea could become a battleground. Tensions between Eritrea and Ethiopia are steadily arising. Last week, Ethiopia's ruling party accused Eritrea of actively stoking internal conflict, a claim that prompted Asmara to strike back directly. Eritrea's foreign ministry hit back, accusing the party of reckless pronouncements and declaring it ብሓፈሻ ኤርትራ ትብሎ ዘላ ንኤርትራ ብቐጥታ መጥቃዕቲ ኤርትራ ኣብ ትሕቲ መርሕነት ፕሬዚደንት ኢሳያስ እናተባሃለ እታ ፖለቲካዊ ኣጀንዳ ናቶም ሰፊሕ ዝኾነ እዩ። ብዙሕ ጥራይ እንታይ ይገብሩ ከም ዘለዉ ንክንፈልጥ እምበር ክሳዕ ክንዱ ዳይቭ ጌርካ ክትርእዮን ክትመራምሮን ትኽእል ነገር ኣይኮነን። ብሓፈሻ ግን ኣንፃርና ሰፊሕ ዝኾነ ግብረ መልስን መጥቃዕትን እዮም ዝገብሩ ዘለዉ። ምፍላጡ ጥራይ ዝኣክል። ሕጂ ናብ ሱዳን ንእሽተይ ክንትንክፍ። Emiratis investment and economic activities in the country. They say bye-bye. Basically, Sudan has banned investments, financial, commercial activity from the United Arab Emirates in Sudan. You know, notably the gold sector and many other things. Don't bring your investment. We're done. And you're probably asking why. So we're gonna find out why. Well, the decision is made after Abu Dhabi announced on Sunday that it will suspend exports of Sudan's gold. So Abu Dhabi, as you can see on the map, said ብሓፈሻ ንሱዳንን ኢማራትን ዝኸድዎ ዘለዉ መንገዲ ኣብ መመሊሶም ንሓድሕዶም እናተፃልኡ እዮም ዝኸዱ ዘለዉ። ኢማራት ንሱዳን ብዙሕ መጠንቀቕታታት ክትገብርን ስጉምትታት ነፈርቲ ናታ ናብ ሱዳን ንኸይበራ፣ ዝኾነ ይኹን ምስ ሱዳን ዘለዎም ርክብ ኩሉ ክዓፅዎ እዮም ዝፍትኑ ዘለዉ። ብኡ መንፅር ድማ ሱዳን ንኢማራት ንምብዳህ ብኩሉ መንገዲ ብፍላይ እቲ ናይ ኮሎምቢያ ሰራዊት እናገበረት ዕሱባት እናገበረት ትገብሮ ዘላ ኣብ ምቅላዕ ድማ ብዙሕ ይጎዩ ኣለዉ። ስለዚ ኣብ መንጎ ሱዳንን ኢማራትን ሰፊሕ ዝኾነ ምንቅስቃሳት እዩ ዝኽየድ ዘሎ። Say we don't want Sudan's gold anymore. Okay, don't bring it here. You're probably asking yourself, how come? How come? Clearly, we're gonna find out. Why exports most of their gold to the UAE. Sudan produces a significant amount of gold, and much of it is exported officially and unofficially through trade channels to the UAE. The UAE acts as a key intermediary, refining and exporting Sudanese gold to global markets. That's what I'm always say to you. ስለዚ ኢማራቲ ናይ ሱዳን ወርቅሲ ኣይክንወስድን ኢና እያ ትብል ዘላ። ናይ ብሓቂ ፅቡቅ እዩ እንድሕር ገይሮሞ ናይ ብሓቂ፣ ምክንያቱ ዝበዝሐ ወርቂ ናይ ሱዳን ብዘይ ሕጋዊ መንገዲ ብኮንትራባንዳን ብሽፍትነትን ኣብ ኢማራት ከም ዝኣቱን ብሕሱር ዋጋ ተሸይጡ ኣብኡ ተፃርዩ ናብ ምሉእ ዓለም ብዓቢ መክሰብ ይሽየጥ ከም ዘሎ እዩ ዝንገር። ስለዚ I don't think ኢማራት ከምኡ ገይራ ነዚ ትብሎ ዘላ ኣብ ባይታ ነቲ ኣካይዳ ናታ እያ ክትቅይር ትኽእል እምበር ጠቕላላ ነቲ ወርቂ ሲ ክትገድፎ ትኽእል እያ ኢለ ክዛረብ ከቢድ እዩ። ምክንያቱ ቁጠባ ናቶም ብዓብዩ ኣብ ከምዚ ዓይነት ዘይሕጋዊ ንግድታት እውን ብዝለዓለ ደረጃ ይሰርሕሉ ስለ ዘለዉ ነዚ ገዲፎም ካልእ ረብሓታት ኣብ ቀረባ ግዜ ክረኽቡ ይኽእሉ እዮም ክትብል ከቢድ እዩ። በቲ ኮይኑ በቲ ኣብ መንጎ ኢማራትን ሱዳንን እቲ ኩነታት እቲ ረስኒ እናቐፀለ እዩ ዝኸይድ ዘሎ። ካብኡ ከይተፈለና ከለና ሓድሽ ሓበሬታ ካብ ሱዳን ዝወፅእ ዘሎ ተስፋ ዝህብ ድማ ክንርኢ። The new runway marks a significant milestone in the reconstruction of Khartoum International Airport. Once a hub of international traffic, the airport has been severely damaged during the ongoing conflict between the army and paramilitary Rapid Support Forces. But with the army recapturing the airport in March and relative calm in Khartoum, reports suggest the airport could reopen in a matter of months. The airport runway has been completed and is ready. እዚኦም ንሪኦም ዘለና ቀዳሞት ስደተኛታት ናይ ሱዳን ካብ ግብፂ ዝምለሱ ዘለዉ እዮም። ስለዚ ሱዳን ብዙሕ ፅቡቅ ዜና የጋጥም ኣሎ። I think ፅሑፍ ነይሩ ኣየተውለይን ማለት እዩ። እዚ ፅሑፍ ነይሩ፣ ብፅሑፍ ሃቡን ኢለ እዮም ነይረ። It's alright. Generally እዚኦም ትሪእዎም ዘለኹም ቀዳሞት ስደተኛታት ናይ ኤርትራ ናይ ሱዳን ኣብ ግብፂ ተሰዲዶም ዝነበሩ ናብ ዓዶም ክምለሱ ከለዉ እዮም። በቲ ካልእ ንሪኦ ዝፀናሕና ድማ እቲ ኤርፖርት ናቶም ተፀጊኑ ናብ ስራሕ ክምለስ ከም ዝኽእል እዮም ዝብሉ ዘለዉ። ብዙሕ ዳመጅስ ወሪድዎ፣ ግን ዋላ ብዓቢ ደረጃ እንተዘይ ቀፀለ ብንእሽተይ ደረጃ እቲ ስርሑ ክጅምረሉ ዝኽእል መንገዲ ንምግባር ብዙሕ ጉያ ይገብሩ ከም ዘለዉ እዩ ዝንገር። ስለዚ ሱዳናውያን ኣብ ሓደ ዓብዪ ሓደጋ እዮም ዘለዉ። ስቲል እቲ ኣልቡርሃን ዝበሃል እቲ ናይ ሕሜት ሓይሊ ከምኡ ድማ እቲ ኢማራት ክሳብ ሕጂ ይፍክር እዩ ዘሎ ወይ እውን ኢዱ ክህብ መደብ የብሉን። ካልእ ዕላማታት ናቱ ከሳልጥ ይፍትን ኣሎ። ሱዳናውያን ግን ኢዶም ኣይሃቡን ኣለዉ። ከምዚ ንሪኦም ዘለና እቲ ስደተኛ ድማ ናብ ሱዳን ገፁ ይምለስ ኣሎ። ምክንያቱ ኣብ ብዙሓት ሃገራት ፋሕፋሕ ኢሉ ፅቡቕ ህይወት ይነብር የለን። ውርደት ምዃኑ ስደት ፅቡቕ ገይሩ ኣሎ። ምናልባት ካብዚ ጌጋ ካብዚ ውድቀት እዚ ተማሂሮም ሃገሮም ብፅቡቕ ንክሃንፁ ፅቡቕ ተበግሶ ንክገብሩ ዕድል ክኾኖም ይኽእል ኢና ንብል። ናይ ብሓቂ ጎረባብትኻ ኩሎም ኮላፕስ ብምግባሮም ብናቶም ቃንዛ ፅቡቕ ኣለና ክንብል ኣይንኽእልን ኢና። ንሳቶም ናብ ፅቡቕ እንተተመሊሶም እዩ ንዓና ዘርብሓና። ሓቂ ንምዝራብ ኣብ ከባቢኻ ሰላም ክህሉ፣ ርግኣት ክህሉ ኣመና እዩ መኽሰብ ዘለዎ። ብፍላይ ከም ኤርትራ ውሑድ ህዝቢ ዘለዋ ሃገር ንግዲ ክትገብር እንድሕር ኮይና፣ ንግዲ ከዓ ኣገዳሲ ኣካል ናይ ቁጠባ ናይ ኤርትራ እዩ ክኸውን። ፅባሕ ንግሆ ምስዘን ብዙሓት ሃገራት ዘለወን ህዝብታት ሱዳን ፅቡቕ ዝምድና ክህልወና ፅቡቕ እዩ። ምስ ኢትዮጵያ እውን ፅቡቕ እንዲ፣ ግን ምስ ኢትዮጵያ I think ዓብዪ ለውጢ ክግበር ኣለዎ ፖሊሲ ደረጃ ብወገን ኢትዮጵያ። ምክንያቱ እቲ መርሕነት ስትራቴጂካዊ ሓደገኛ ፖሊሲ ስለ ዘሎ ኣብ ልዕሊ ኤርትራ ተገሪህካ ካብ ምስ ኢትዮጵያ ክንነግድ ኣለና ኢልካ ክትዛረብ ከቢድ እዩ። እቲ ናይ ሱዳን ጉዳይ ግን ንዓና ምሳና ብዙሕ ርክብ ዘለዎ ህዝቢ ስለ ዝኾነ ምስ ሱዳን ድማ ብፍላይ ካብ ሱዳን ናብ ኤርትራ ገፅና ከነስፋሕፍሕ ኢና፣ ኣፍ ደገ ባሕሪ ናይ ኤርትራ ክንወስድ ኢና፣ መሬት ናይ ኤርትራ ክንወስድ ኢና ዝብል ሕልሚ ስለ ዘየለ ፅቡቕ ዝኾነ ጉርብትና ክግበር ይኽእል እዩ። ምስዚ ሕጂ ዘለናዮ ፖለቲካዊ ምትሕሓዝ ድማ ፅቡቕ ዝምድና ክግበር ይኽእል ይኸውን እዩ ዝብል እምነት ኣለኒ። ስለዚ ናይ ሱዳን ምርግጋእ፣ ሱዳን ኣብ ፅቡቕ ደረጃ እንተኸይዳ ንኤርትራ መኽሰብ ደኣ እምበር ከም ክሳራ ገይሩ ዝርእዮ ማንም ኤርትራዊ የለን። ኣብ ርግፅ እቲ ሱዳን እውን ሓደ ካብቲ ንስደት ናይ ኤርትራ ባይታ ዝኸውን ስለ ዝነበረ ብኡ ዓይኒ ክንሪኦ ከለና ትፈርህ ኢኻ። ምክንያቱ ሱዳን ተተረጋጊኡ እቲ መንእሰይ ከዓ ከም ብሓድሽ ናብ ስደትን ናብ ከለን ንኸይጉሕዝ ከዓ መሊስካ ትፈርህ። በቲ ኮይኑ በቲ ግን ካብ ሕቶ ናይ ስደት ከይሰገርኩ ከለኹ ቀጥታ ኣብቲ ናይ ስደት ዘሎ ቶፒክ ድማ ክንሰግር ሕጂ። And shifting focus now to the Mediterranean, where another migrant shipwreck has struck after two boats that had left Libya for Europe capsized, carrying several African migrants. At least 27 migrants have died after crowded boats sank off the Italian island of Lampedusa. Three minors, including a newborn baby, along with seven women and 13 men, were among the dead. Their identities have not yet been disclosed. እዚ ናይ ብሓቂ ዘሕዝን ኩነታት ኢና ንርኢ ዘለና። ኣብ ልዕሊ ስደተኛታት ብሊብያ ገይሮም ብባሕሪ ክፍትኑ ዝፈተኑ ጥልያን ከምኡ ድማ ኤውሮጳ ብዓብዩ ከቢድ ውሳነ ወይ እውን ከቢድ መርገፂ፣ ሕማቕ መርገፂ ኣንፃር ስደተኛታት ካብ ሊብያ ይኹን ካብ ዝኾነ ክመፁ ዝኽእሉ ወሲዱ ስለ ዘሎ፣ እቲ ብሊብያ ስደት ዝፍትን ዘሎ ኣብዚ እዋን እዚ ናይ ብሓቂ ሕማቕ ብድሆ ክገጥሞ ከም ዝኽእል ክትፈልጡ ክትክእሉ ኣለኩም። ምናልባት ብሊብያ ዝሰገረ ብዙሕ ሰብ ስለ ትፈልጡ ኣብ ኤውሮጳ፣ ንዑ ርኢኻ እቲ ቀደምን ሕጅን ሓደ ኮይኑ ከይስምዓካ። ጥልያን፣ ኣብ ጥልያን ዘላ ፕራይም ሚኒስተር መብፅዓ ናይዚ ነዚ ብኣፍ ደገ ባሕሪ ዝመፁ ዘሎ ጠጠው ከብሎ እየ፣ ብፍፁም ኣሸላሻል ኣይገብርን እየ ብምባል ጥራይ ደገፍ ናታ ፖለቲካ ዘሎ። ስለዚ ንዑ ንምትግባር ብጭብጢ ከተርኢ ክትክእል ኣለዋ። ውፅኢት ናቱ ድማ ዝኾነ ይኹን ፀገም ዘጋጠማ ጃልባ ኣይኮነን ንከድሕኑ፣ ደሓን ንዘላ ጃልባ ወሲዶም ንድሕሪት እዮም ዝመልሱ። ክረድኡኻ እንተኾይኖም እውን ንድሕሪት እዮም ክመልሱኻ። እቲ ቀደም ኣብ ባሕሪ እንድሕሪ ሽግር ኣጋጢምካ ተመፂኦምካ የድሕኑኻ ነይሮም እዮም። ሎሚ ከድሕኑ ይደልዩን እዮም። ስለዚ እዚ ሓደጋ እዚ ካብ ብሕጂ እቲ ህዝብና ዝያዳ ዝያዳ ተጠንቂቑ ክኸይድ፣ ነዚ ኩነታት እዚ ድማ እዚ ባሕሪ እዚ ክንደይ ሰባት ዝበልዐ እዩ። ሓደራኹም፣ ሓደራኹም ነቲ ሰብ ፅቡቕ ጌርኩም ኣፍልጥዎ፣ ንገርዎ፣ ጌጋ ሓበሬታ ኣይትሃብዎ። ኣብ ዘይፀገሙ ከይኣቱ፣ ኣብ ዘይሽግሩ ከይኣቱ፣ ብፍላይ ኣብዚ ሕጂ እቲ ወላ ኣብ ኤሮፓ መፂኻ እቲ ወረቃቕቲ የለን እንድዩ። እቲ ናይ ኤሮፓውያን ኣይኮነን ንሓድሽ ኤሮፓዊ፣ ናብ ኤሮፓ ዝመፀ ስደተኛ ወረቐት ክቡ፣ ነቲ ኣብዚ ዘሎ ስደተኛ ንምጥራስ ክንደይ ካምፔን ዝገብር የማናይ ክንፊ ፖለቲካ እዩ ነጊሱ ዘሎ ኣብ መብዛሕትኡ ነገራት። ስለዚ ካብዚ ክንደይ ሰባት ንጥርዝ እምበር ሓድሽ ብዘይ ሕጋዊ መንገዲ ዝመፅእ ወረቐት ንክህቡ ሸውሃት የብሎም፣ ድሌት የብሎም፣ ዓቕሚ እውን የብሎምን። ኣብዚ እዋን እዚ ንባዕሎም ቁጠባታት ናቶም ብኩናትን ካልእን ብታሪፍን ድከቱ ፀጊቡ ዘሎ እዩ። ስለዚ ሓደራኹም ህይወትኩም ንሓደጋ ኣይተቃልዑ። And compassion arises in all of us. ከም ንሪኦ ዘለና ጆርጅያ ሜሎኒ ብዛዕባ እቲ ኩነታት ኣብ ዝሃበቶ መግለፂ ብዙሕ ናይ ጣቕሳ ምልክት ከም ዘይብላ፣ ኦፍኮርስ እቲ ሞት ከም ዘሕዝናን ናይ ድንጋፀ መንፈስ ወይ ናይ ድንጋፀ ምልክት እንተርእላ ግን ነዚኦም ሰባት እዚኣቶም ዘይሕጋዊ መንገዲ ንክኽተሉ ንዓታቶም መሪሖም ናብዚ ዘምፅኡ ዘለዉ ቃልሲ ነዞም ሰባት እዚኣቶም ንምቁፅፃር ነቶም ደለልትን ሰምሰርትን ንዓታቶም ቃልሲ ምስኦም እዩ ዘለና ብምባል ብመሰረቱ ሰብ ናብዚ ገፁ ክኸይድ ከም ዘይብሉ ካብ መሰረቱ እቲ ፀገም ካብኡ ክፍታሕ ዘለዎ እናበለት እያ ትዛረብ ዘላ። ካብዚ ኣርእስቲ ውፅእ ኢልና እዚ ናይ ስደት መብዛሕትኡ ግዜ ኣብ ብዙሕ ቦታታት ዝዝረብ ኮይኑ መፍትሒ ዘይረኸበ ሕቶ እዩ። ናብ ኤሮጳ ንምኻድ ብብዙሕ መንገዲ ዝፍተን፣ ብኣልጀርያ ገይሩ ዝፍተን ኣሎ፣ ብሞሮኮ ዝፍተን ኣሎ፣ ብግብፂ ጌርካ ዝፍተን ኣሎ፣ ሊብያ ድማ ብዓብዩ ብቱኒዝያ ዝፍተን ኣሎ። ስለዚ እቲ ፈተነታት ኣዝዩ ብዙሕ ምዃኑ ኢና ንፈልጥ፣ ግን ቀሊል ኣይኮነን እቲ ኩነታት። It's a very very difficult situation። እዚ መንገዲ እዚ ድማ ህይወት ብዙሓት ስደተኛታት ዝወሰደ እዩ። ሕጂ ናብቲ ዓበይቲ ዜናታት ናይ ዓለም ክንሰግር ከተሓዘልኩም እንተ Zelensky plans to visit Washington for a meeting with Donald Trump this Monday after a summit between the US president and the Russian leader Vladimir Putin failed to deliver a deal to end the war. Trump had threatened Russia before the talks with severe consequences if a ceasefire was not reached. But after his apparently friendly meeting in Alaska with Putin, Trump said he does not have to think about punishing Moscow now. ብሓፈሻ እንታይ እዩ ዝበሃል ዘሎ? እዚ ፍሉይ ርክብ ዝተገበረ ኣብ ኣላስካ ኣብ መንጎ ዶናልድ ትራምፕ ናይ ኣሜሪካን ቭላድሚር ፑቲን ናይ ራሽያን ዝተገበረ ርክብ ኤሮጳውያን ከም መርድእ ኮይኑ ከም ዝመፆም እዩ ዝንገር ዘሎ። ምክንያቱ ዝኾነ ይኹን መቕፃዕቲ ይኹን ዝኾነ ይኹን ውፅኢት ደየምፀአ ሓደ ምቁራፅ ናይ ተኹሲ ድዩ ወይ ዝኾነ ይኹን ውፅኢት ካብቲ ርክብ ኣይመፀን። ካልኣይ ድማ ፑቲን ዝኾነ ይኹን ኩነታት ሕራይ ከይበለ ክነሱ ኣብ ልዕሊኡ ዝኾነ ይኹን እገዳ ድዩ መቕፃዕቲ ድዩ ምፍርራህ ድዩ ዝኾነ ነገር ዘይተገብረ ብምዃኑ ኣብዚ ርክብ እዚ ሙሉእ ብሙሉእ ዝተዓወተ ቭላድሚር ፑቲን እዩ እዮም ዝብሉ ዘለዉ። ብወገን ዶናልድ ትራምፕ ፅቡቅ ከም ዝተዓወተን ፅቡቅ ዝኾነ ምርድዳእ ከም ዝገበሩን ኮይኑ እዩ ዝስምዖ ዘሎ። ብወገን ምስ ዘለንስኪ እውን ምስ ተራኸቡ ደሓን ዝኾነ ምትእምማን ከም ዝገበረሉ እዩ ዝንገር ዘሎ። ብወገን ኤውሮጳ ግን I don't know, for whatever reason ዕጉባት ኣይኮኑን ዘለዉ። A handshake for the history books. US President Donald Trump welcoming Vladimir Putin in from the cold, ending Russia's diplomatic isolation by Western countries following its invasion of Ukraine. It's the first time Putin has set foot on US soil in a decade. The two leaders then shared a ride from the tarmac to the summit venue. Instead of the one-on-one talks originally suggested by Trump, he and Putin sat down with top aides. The Russian president even got a taste of reporters shouting questions. ብሓፈሻ ከም ትሪእዎ ዘለኹም እዚ ርክብ እዚ ዓብ ኣዛራቢ ኮይኑ ብትክክል ድማ ከምኡ ስለ ዝኾነ እቲ ኩነታት ዓብዪ ሲግኒፊካንስ ዝነበሮ ርክብ ስለ ዝኾነ ናይ ብሓቂ ብዙሕ ኣዛራብን ብዙሕ ትንተናን ብዙሕ ዘረባን እዩ ዝግበረሉ ዘሎ እዩ። ኣብ መንጎ ራሽያን ኣሜሪካን ደሓን ዝኾነ ምርድዳእ ከም ዘሎ እዩ ዝንገር። ዶናልድ ትራምፕ ኣብ መወዳእታ ምስ ራሽያ ክረዳዳእ ከም ዝኽእል ዘነፅር ኩነታት ኣሎ። እቲ ሕቶ ዘሎ ዘየረዳድኦም ነጥቢ ጉዳይ ናይ ዩክሬን፣ ኣብ ዩክሬን ንኤውሮጳውያን ንዩክሬናውያን ብዘይጎድእ መንገዲ ንክኸውን ንዖም ክሕጉዝካ ስለ ዝፍትን ዘሎ እምበር ዶናልድ ትራምፕ ምስ ፑቲን ሓደ ዲል ክገብር ከም ዝኽእል ዝረአ ኩነታት ኣሎ እዩ። ይሰማምዑ እዮም። ብቴሌፎን ክዳወሉ ከለዉ፣ ክራኸቡ ከለዉ ፅቡቅ ኬሚስትሪ ኣለዎም፣ ይረዳድኡ እዮም ክልቲኦም። ጥራይ እንታይ እዩ ዶናልድ ትራምፕ has to please many actors፣ ንብዙሓት ፖለቲካውያን ሓይልታትን መራሕቲ ሃገራትን ዘሐጉስ ውሳነ ወይ እውን ናቶም ሓሳብን ናቶም ድሌታትን ኣብ ግምት ዘእተወ ውሳነ ክገብር ስለ ዝደሊ ዘሎ እምበር ንሱ ዝደልዮ ዘሎ እንተዝኸውን ነይሩ ቀደም ተወዲኡ። ንሱ ዝደልዮ ዘሎ ብዝኾነ ይኹን መንገዲ ምስ ፑቲን ተረዳድዩ ነቲ ኩነታት ክርስዖ እዩ ዝደሊ ዘሎ። ግን ከምኡ ኸ ከም ዘይኮነ ኮምፕሊኬትድ ሲቹዌሽን ስለ ዝኾነ ኤውሮጳውያን ናትና ናይ ንሓዋሩ ሴኩሪቲ ሕቶ ናትና ኣብኡ እዩ ዘሎ ይብሉ። ዩክሬን ድማ ድሕሪ ሕጂ ምስ ራሽያ ዝኾነ ከየጋጥም ናይ ሴኩሪቲ ጋራንቲ ክወሃበና ኣለዎ ዝብል ዘረባ ኣሎ። መሬትና ኩሉ ክውሰድ የብሉን። ብዙሕ ድራማታት እዩ ዘለዎ እቲ ጉዳይ። ግን ከም ንሪኦ ዘለና ኣብ መንጎ ራሽያን ኣሜሪካን ሓደ ካብቲ ፑቲን ነዊሕ ዝደልዮ ዝነበረ ምስ ኣሜሪካ ጥራይ ብቐጥታ ርክብ ንክገብር ኤውሮጳ ይኹን ዩክሬን ኣብቲ ጣውላ ንክመፁ ኣይደልዮምን እዩ ነይሩ። And he achieved this። ነዛ ነጥቢ እዚኣ ድማ ምሉእ ብምሉእ ተዓዊትላ። ኤውሮጳውያን ድማ መርድያ ኮይናቶም እዚኣ። እዚ ኩሉ ንዕኡ ንከውድቑ ኢሎም ቁጠባ ናቶም ኣበላሽዮም፣ ረብሓታት ናቶም ገዲፎም፣ ነዳዲ ናቶም ብሕሱር ዝገዝዎ ዝነበሩ ኩሉ ዋጋ ከፊሎም ኣሜሪካ ጉሒፋቶም ብቐጥታ ምስ ራሻ ጥራይ ክራኸቡ ነቲ እገዳን ዕፅዋን ገይሮምሉ ኣብ ዓለም ዝኾነ ይኹን ከም ዘይንቀሳቐስ ክንገብሮ ኢና ኢሎም ዝፈከሩ ንባዕሎም ተጓሒፎም ኣውተሪፎም ምስ ኣሜሪካ ብቀይሕ መንፀፍ ክቕበሎ ከሎ ዶናልድ ትራምፕ ነብሱ ዝኸኣለ ስቴትመንትን ፑቲን ኣብኡ ብምብፅሑ ጥራይ ተዓዊቱ እዩ ዝበሉ ሚድያታት እውን ነይሮም እዮም። ኩሉ ኩሉ ግን እቲ ኩነታት ብብዙሕ መንገዲ ዝረአ ዘሎ ብብዙሕ መንገዲ ዝዝረብ ዘሎ እዩ። ኣገይን ኣብ መወዳእታ እቲ ኩነታት ብዝሰፍሐ ኣብ ካልእ ቪድዮ ገሊፀ ስለ ዝነበርኩ ብዙሕ ብዛዕባኡ ክንዛረብ ኣይንኽእልን። እስከ ግብረ መልሲ ካብ ህዝቢ ክንሰምዕ። Let's see how people on the streets of Kiev have reacted to the meeting between Trump and Putin. Це знищення Америки як This is the destruction of America as a state with democratic values. Диктатор, людина Because a dictator, a serial killer of civilians, went to America. Америку. Ну, це It's a shame for the entire civilized world that this happened. Всьому цивілізованому світу за те, що це сталося. Два маразматика все это. That's what was expected. Russia has been coming to conquer. And on the other hand, with America. С другой стороны, Америка. Party of President Volodymyr Zelensky. ብሓፈሻ እንታይ እዮም ዝብሉ ዘለዉ? ኣሜሪካ ወዲቓ እያ፣ ምክንያቱ ከመይ ጌርካ ንከምዚ ዓይነት መራሒ ክትቅበል ትኽእል ንፑቲን ዓይነት ገለገለ ዝብል መረረ እዩ። ዋላ ካልእ ዝበሉ ሰባት እውን ነይሮም ክኾኑ እዮም፣ ግን ቆሪፆም ኣልዮሞ ክኾኑ ይኽእሉ እዮም። ምክንያቱ ዶቸ ቬለ እንታይ ዓይነት ሚድያ ምዃኑ ንፈልጥ ኢና። ፕሮፓጋንዳ ነዚ ኩናት ናይ ዩክሬን ሓደ ካብቶም ነዳዲ ሃቢዎ ክቕፅል ኣለዎ ዝብል ሚድያ ስለ ዝኾነ ጥራይ ክትሰምዖ ኣለካ እንታይ ከም ዝበሉ፣ ኩናት ክሳዕ ክንደይ ወልፊ ከም ዘለዎም። Behind the highly anticipated summit between President Trump and his Russian counterpart Vladimir Putin. Sources telling ABC News that Trump told Ukrainian President Volodymyr Zelensky and European leaders that Vladimir Putin is not changing his stance on Ukraine giving up all of the Donetsk region in exchange for halting Russia's offensive. Now, it's a scenario Zelensky and European leaders feared, that the Kremlin would push back in an attempt to keep more Ukrainian territory. Meanwhile, Putin telling Russian officials today that his visit to U.S. was, quote, timely and very useful. ዶናልድ ትራምፕ ካብቲ ርክብ ንኤውሮጳውያን ደው ኢሉ ኣብ ዝነገሮም ከ እንታይ ኢልዎም ይበሃል ኣሎ? ነቲ ሒዝዎ ዘሎ ጥራይ ዘይኮነሲ ቭላድሚር ፑቲን ብቐሊሉ ኣብ ጣውላ ነቲ ዘለዎ ኣብ ባይታ ጸብለልትነት ንዑ ገዲፉ ሕራይ ክብለና ከም ዘይክእል ክርዳእኩም ክኽእል ኣለዎ። እቲ ዝወሰዶ ወሲድዎ እዩ። ሕጂ ዘለዎ ጸብለልትነት ኣብ ግምት ኣትዩ እቲ ክግበር ዝኽእል ዲል ካብኡ ዝተመርኮሰ ደኣ እምበር ኤውሮጳን ዩክሬንን ኣብ ባይታ ዓወት ዘይብልካ ትዛረቦ ኣብዚ ጣውላ እውን ከዕውተኩም ኣይክእልን እዩ፣ ንፑቲን ድማ ክግድዶ ኣይክእልን እየ ኢሉ ኣርዲእዎም ከም ዘሎ እዚ መርዲ እዩ ንዓታቶም ከም መርዲ እዩ መፂእዎም ዘሎ። ስለምንታይ? ብርግፅ እቲ ኩነታት ከምቲ ንስኹም ትደልይዎን ትዛረብዎን ዘይኮነ ኣብ ባይታ እቲ መድረኽ ተቐያይሩ ስለ ዘሎ ነዚ ክቕየር ዝኽእል ኩነታት ከም ዘየለ እዩ ዝነግሮም ዘሎ። But at the end of the day እዚ ኩነታት እዚ ብቐሊሉ ክስገር ዝኽእል ኣይኮነን። ኮምፕሊኬትድ እዩ። ኣብ መንጎ ራሽያን ኣብ መንጎ ፑቲንን ትራምፕን ዘሎ ዝምድናታት ክትሪኦ ከለኻ ግን they are going to make a deal at some point. ዲል ክግበር እዩ። ክልቲኦም ወገናት ገለ ክገብሩ ክእሉ። ኣብቲ ዲል ዝግበር ግን ዩክሬንን ኤውሮጳን ክጉድኡ ከም ዝኽእሉ ከም ርዱእ ጌርና ክንወስዶ ንኽእል። ግን ኣገይን ኣብ ርእሲ ናይ ዶናልድ ትራምፕ ሓያል ተዘይኮይንካ፣ ሓያል ማለት ካብ ወታደራዊ ዓቕሚ እዩ ዝርእዮ እሱ፣ ወታደራዊ ዓቕሚ ሓያል ተዘይኮይንካ እቲ ካልእ ናይ ቁጠባኻን ናይ ገለን ብዙሕ ዘገድሶ ኣይኮነን። ስለዚ ከም ንርእዮ ዘለና ንሓያላት እዩ ሪስፖንድ ዝገብር፣ ምስ ሓያላት እዩ ዲል ክገብር ዝኽእል፣ ንሓያላት ጥራይ ድማ ክብረት ዝህብ። ኤውሮጳ ድማ ኣብዚ ጉዳይ እዚ ድኹም ኮይኑ ስለ ዝቐረበ ዩክሬን እውን ካብኡ ከምኡ ስለ ዝኾነ ንክልቲኦም ኣብ ልዕሊኦም ዘለዎ ሪስፔክት ዓቢ ነገር ከም ዘይኮነ ንርኢ ኣለና። ካብኡ ውፅእ ኢልና ናብ ቁጠባ ምስ እንሰግር፣ I'm just gonna give you ሓደ ነገር፣ ኩሉ ሰብ ከም ወትሩ ግዜ ኣፕዴት ዝህበኩም ዘለኹ ሓንቲ፣ ዶናልድ ትራምፕ ናይ ረብሓ ሰብ እዩ ክብለኩም ከለኹ ኣነ ደጋጊመ ከነፅረልኩም እየ ዝደሊ። እዚ ሓበሬታ እዚ ኣብ ኤክስ ዝወፅእ ዘሎ እዩ። እንዳ ዶናልድ ትራምፕ ናይ 8.6 ሚልዮን፣ ኖ ኖ፣ 8.6 ቢልዮን ማለት እዩ። እዚኣ ኖ ኖ ኖ፣ 8.6 ሚልዮን ዶላር ቢትኮይን ከም ዝገዝአ ኣብዘን ዝሓለፋ let's say 28፣ 24 hours፣ 24 ሰዓት ወይ እውን 48 ሰዓታት ዝገበሮ እዩ። እዚ ፖስት ገይሮም ነይሮም ኣብቲ ቸይን ስለ ዝርከብ እዩ። ከምኡ ድማ ናይ 10 ሚልዮን ቢትኮይን ናይ 8.6 ሚልዮን ድማ ኢቴሪዩም ከም ዝገዝአ እዩ ዝንገር ዘሎ። እዚ ከዓ ወዱ ንዑ እቲ ኤሪክ ትራምፕ ሕጂ ጎዲሉ ስለ ዘሎ፣ ለንቀነ ጎዲሉ ከሎ ግዝእዎ ጎዲሉ ከሎ ይብል ኣሎ። ኣነ ነግረኩም ኣለኹ፣ እቶም ኣብ ኢንቨስትመንት ዘለኹም ብዝኾነ ይኹን መንገዲ ዶናልድ ትራምፕ ዝዛረቦ ኣይትስምዑ፣ ዶናልድ ትራምፕ ዝገብሮ ጥራይ ተኸተሉ እየ ዝብለኩም። ንሱ ንጅቡኡን ንገንዘቡን ኣመና እዩ ዘገድሶ፣ ስድርኡ እውን ከምኡ እዮም። ስለዚ ንሶም ዘዝገብርዎ እንተተኸቲልና we are going to be winners ኣብዚ። ስለዚ ቢትኮይን ኣብዘን ዝሓለፋ ለንቀነ ጥራይ ናይ 10 ሚልዮን ዶላር ገዚኡ ኣሎ። እዚ ማለት እንታይ ማለት እዩ? We need to invest። እቶም ዘይገበርኩም You're just ብዙሕ ይሓልፈኩም ከም ዘሎ ጥራይ ክትፈልጡ ኣለኩም። ብዝኾነ ይኹን መንገዲ ክትብገስሉ ክትክእሉ ኣለኩም። ዶናልድ ትራምፕ 4 ዓመት ኣብ ስልጣን ኣሎ እንድሕር ኢልና፣ I bet ኣብተን 4 ዓመት ብሰላም ተፅኒሕና ነዚ ዘረባ እዚ ክንዝክሮ ኢና። ኣብ መጀመርያ ዓመት ናይ ዶናልድ ትራምፕ እንታይ ነይሩ ናይ ቢትኮይን ዋጋ፣ ሎሚ ኣበይ በፂሑ ኣሎ ክንብል ኢና። ምክንያቱ እዚኦም ሰባት እዚኣቶም heavily invested ኣለዉ። ገንዘብ ብብዝሒ ኣብዚ ክሪፕቶ ኢንቨስት ይገብሩ ኣለዉ። ፖሊሲ ድማ ብኩሉ ደረጃ ይቕይርዎ ኣለዉ። ስለዚ ፅባሕ ንግሆ እቲ ነገር ንላዕሊ ምስ ከደ በይንኻ ከይተርፍ። ኣነ ሓንቲ ንነብሰይ ለንቀነ ዝረኣኽዋ፣ ሓደ ሓደ ግዜ ካብ ዝሓለፈ ጌጋታትካ እውን መረዳእታ ምውሳድ ፅቡቕ እዩ። እንታይ ይብል ኣሎ ኣብዚ? ኣብ 2023 ኣነ ኣብቲ ግዜ እቲ ገዛ ክንገዝእ ንሓስብ ነርና፣ ብዙሕ ገዛውቲ ንርኢ ነርና ኣብ ስዊስ ማለት እዩ። ድሓር ግን ኣብ መወዳእታ exactly ኣነ ዝደልዮ ስለ ዘይረኸብኩ ኣቋሪፀ እቲ ፕላን ማለት እዩ። ነዚ ሕጂ ዝፈልጦ ዘለኹ፣ ነዚ ሕጂ ዝብለኩም ዘለኹ ሽዑ ስለ ተረዳእኒ ክብለኩም ኣይክእልን እየ፣ ግን ሕጂ ክሪኦ ከለኹ ግን ይሕጎስ ኣለኹ። እንታይ ይብል ኣሎ? ኣብ 2023 ወርሒ 4 ገዛ ብክንደይ ገዚኡ ነይሩ? This was a price ከባቢ 500,000፣ 496,000 ገዚኡ ከም ዝነበረ፣ which is ኣብቲ ግዜ እቲ ብናይ ሽዑ ቢትኮይን ተሪናዮ 22.5 ቢትኮይን ከፊለ ገዛ ገዚአ ይብል ኣሎ። ይርዳኩም ኣሎ ዶ? ስለዚ ዶላርን ብቢትኮይንን፣ ዋጋ ናይ ቢትኮይን ዝነበረ ብዶላር ቀይሩ ካልኩሌት ገይርዎ ማለት እዩ። 22.5 ቢትኮይን ክትገዝእ ኣብቲ ግዜ እቲ ክንደይ የድልየካ ነይሩ? 496,000። ሎሚ እዚ ገንዘብ እዚ ክንደይ ክገዝኣልካ ዝኽእል? ኣርባዕተ ቢትኮይን እንተገዚእልካ ወይ ሓሙሽተ ቢትኮይን ኣይገዛልካ፣ ንልዕሊ 118,000 ስለ ዘላ ኣርባዕተ ቢትኮይን ክገዛልካ ዝኽእል። ሽዑ ግን 22.5 ቢትኮይን ይገዛልካ ነይሩ እዚ 496,000። ሎሚ ድሕሪ 2-3 ዓመት ማለት እዩ፣ today the value is ናይቲ ገዛ ብ496,000 ዝገዝኦ ሎሚ ወሲኹ ዋጋ ናይቲ ገዛ፣ ቫልዩ ናቱ ወሲኹ ክንደይ ኮይኑ ኣሎ ይብለኩም ኣሎ? 570። ስለዚ ኦልሞስት ከባቢ 60,000 ወሲኹ ኣሎ ንበሎ። ከባቢ ኖ ኖ 74,000፣ 74,000 ኣብ 3 ዓመት ወሊድልካ ኣሎ ቫልዩ ናይቲ ገዛ። እዚ ገንዘብ እዚ ኣብ ጅባኻ ዝኣቱ ኣይኮነን። ክሸይጥ ከለኻ ናይ ኮሚሽንስ ናይ ገለገለ ክትከፍል ስለ ዘለካ፣ ታክሲስ ስለ ትኸፍል፣ ኩሉ እዚ መኽሰብ ኮይኑ ዘሎ ናባኻ ይመፅእ ማለት ኣይኮነን። ብሓፈሻ ግን ኣብቲ ግዜ እቲ ኣክንዲ ገዛ 22.5 ቢትኮይን እንተዝገዝእ ነይሩ ግን ክንዲ ምንታይ መኽሰብ ምገበረ? ምክንያቱ እቲ ገዛ ብቢትኮይን ክንደይ ኮይኑ ዘሎ? ሽዑ 22.5 ቢትኮይን ዝነበረ ሎሚ 4.8 ቢትኮይን ኮይኑ ዘሎ ገዛ። ስለዚ ቢትኮይን ክንዲ ምንታይ ከም ዝዓበየን ናይ ሪል ስቴት ግን ክንዲ ምንታይ ከም ዘይዓበየ ብምንፅፃር ማለት እዩ። እቶም ዝኾነ ኢንቨስትመንት ዘይትገብሩ ገዛ ምግዛእ ፅቡቕ እዩ። እዚኣ ፅቡቅ ገይረ ከነፅረልኩም። ኣብ ዝኾነ ዓይነት ኢንቨስትመንት ዘይትሓስቡ ገዛ ምግዛእ ትኽክል እዩ፣ ትኽክል እዩ። ካብ ገዛ ምግዛእ ዝበለፀ ኢንቨስትመንት ኣሎ ክብለኩም ከለኹ ግን ንገዛ ገዛ ትገዝኡ ዘለኹም ሕማቅ ክስምዐኩም ኢለ ኣይኮንኩም። ገለገለ ሰባት ኣለኹም ከምኡ ትስምዐኩም። ኖ፣ ገዛ ምግዛእ ፈሊጥካን ኣስተውዒልካን ተጌርካዮ ፅቡቅ ኢንቨስትመንት እዩ። ካብኡ ዝበልፅ ግን መሊኡ ኣሎ እናልኩም ደ ፋክትሊ ነዚ ኣነ ዝብለኩም ዘሎ ኬድኩም ሪሰርች ግበርዎ። ኣብ ቻት ጂፒቲ ኣቲኹም ዲኹም፣ ኣብ ጉግል ኣቲኹም ዲኹም ሰርች ግበርዎ፣ ባዕልኩም ፕሩቭ ግበርዎ። This is something you can prove። ጌጋ እንተለኒ ድማ ኣብ ኮሜንት ሰክሽን ፅቐሱለይ ማለት እዩ። ስለዚ ኣብ 2.5 ኣብ 2 ዓመትን ፈረቓን ናይቲ ገዛኻ ዋጋ ብዶላር ክንሪኦ ከለና 15 ፐርሰንት ዋጋ ቫልዩ ወሲኹ ብዶላር ክኸውን ከሎ ግን but it lost 78 ፐርሰንት ቫልዩ ብቢትኮይን ሉዝ ገይሩ። ስለዚ again which one is the winner ክትርዱ ኣለኩም። ሪል ስቴት ብቢትኮይን ከተወዳድሮ ከለኻ it's not a good investment, it's a bad investment። ክትሪኦ ከለኻ ቢትኮይን ተገዛእኻ ዝበለፀ ፋይናንሻሊ ውፅኢት ከተምፅእ ትኽእል ኣብ ዝሓለፈ 3 ዓመት፣ ኣብ ዝሓለፈ 15 ዓመት ከነወዳድር ኣይንኽእል ኢና። 1 ዶላር ዝነበረ 118,000 በፂሑ እንድሕር ኢልና it's already over። ስለዚ ኣብ ዝሓለፈ 15 ዓመት ምስ ቢትኮይን ዝወዳደር ኢንቨስትመንት የለን ኣብ ዓለም ኣብ ዝኾነ ይኹን። ስለዚ that's maybe ገለገለ ካምፓኒታት ካብ ዚሮ ናብኡ ዝበፅሑ ይህልዉ ክኾኑ እዮም። ምናልባት ኤንቪድያ ልዕሊኡ ክኸውን ይኽእል ይኸውን እዩ፣ ኤንቪድያ ከም ካምፓኒ፣ but I don't wanna go there now። ሓንቲ ርእይቶ ክበኩም ብገይረ ክሓልፍ እየ። Couples know how much money the other couple has in their savings account and their total sort of investment portfolio. Because I've never been in a relationship where, I mean, I've only really been in two relationships, you could say, but I've been with, you know, dated people over the years, been with my current partner for many, many, many years. But even my current partner has no idea how much money I have. Zero idea. When will you have that conversation? Probably never. Should we bring him out right now? Let's bring him out. I've just never had the conversation. If you need something, we can get. ብዛዕባ እንታይ ዝዛረብ ዘሎ? ምስ መፃምድናሲ ኣብ መኣስ ኢና ብዛዕባ ገንዘብና ንዘራረብ? ኣብ ባንክኻ ክንደይ ኣለካ፣ ኣብ ባንክኺ ክንደይ ኣለኪ ዝብል ዘረባሲ መኣስ እዩ ክመፅእ ዘለዎ? ብዛዕባ ቁጠባኻ ኸ ምናልባት ነቲ ኣብ ሓዳር ዘሎ ሰብ እውን እንድሕር ኮይኑ፣ ድሕሪ ሰብኣይ ኮይኑ ሰበይቱ ሲ ኤግዛክትሊ ትፈልጥ ዶ እንታይ ከም ዘለዎ ኣብ ማለት ሲ ሰብኣይን ሰበይትን ሰብ ቃል ኪዳን እንድሕር ኮይንኩም ማለት እዩ። እቲ ገንዘብካ ሲ ብሓደ ድዩ? እንተወሓደ ኸሲ እታ ሰበይቲ ትርእዮ ድያ? እታ በዓልቲ ቤቱ ሲ ክንደይ ገንዘብ ኣለዎም ይርእዩ ዶ? እዚ ኣገዳሲ ኮንቨርሴሽን እዩ። ንቀፃልነት ዘለዎ ሓዳር እዮም ዝብሉ። እቲ ዝበለፀ ኣብ ሓዳር ከምቲ ቃል ክዳን ወይ እውን ካብቲ ዓቕድ ዝገብሮ እቲ መሰረት ናቱ ኣብ ኩሉ ግልፅነት ክህልወካ ኣለዎ ዝበሃል እንድሕር ኮይኑ ክልቲኦም ተመሳሳሊ መረዳእታ ክህልዎም ክኽእል ኣሎ። ሓበራዊ ባንክ እንተለዎም ዝሓሸ እዩ ዝብል ኣነ። ነናቶም ዝኾነ ይኹን ክገብርሉ ዝኽእሉ ክህልዎም ይኽእል፣ ግን ሃብቲ ናቶም ሲ ንክልቲኦም ሲ ክፉት ክኸውን ክኽእል ኣሎ። ክልቲኦም ሲ ክፈልጥዎ ክኽእሉ ኣለዎም እዮም ዝብሉ ዘለዉ። እቲ ዝበለፀ ሪሌሽንሽፕ ንነዊሕ ዝቕፅል ድማ ከምኡ ምስ ዝኸውን እዩ ዝብል ምኽሪ ካብቶም ናይ ፋይናንሻል ኣድቫይዘርስ ዝመፅእ ዘሎ እዩ። ነፍሲ ወከፍኩም ከከም ናትኩም ክትርድእዋ ትኽእሉ፣ ክትትርጉምዋ ትኽእሉ፣ ግን ከም ሓበሬታ ከመሓላልፋ ይኽእል እየ። ፋይናንስያዊ ግሉፅነት፣ ፋይናንሻል ትራንስፓረንሲ ሲ ኣገዳስነት ኣለዎ እዩ እዮም ዝብሉ ዘለዉ። ናትኩም ርእይቶ እንታይ ይመስል? እንታይ ትብሉ ንስኹም ከ? ኣብ ኮሜንት ሰክሽን ክፅበየኩም እየ። ሕጂ ናብ ዞባና ንመለስ። ኢትዮጵያ ተፀጊዑ ኣሎ። ብወገን ትግራይ መድረኻት ፅምዶ በብምዕራፉ እናካየደ ዝመፅእ መንግስቲ ኤርትራ ሕዚ ድማ ፅምዶ ናብ ክልል ዓፋር ከም ዘስፍሕ ሓቢሩ ኣሎ። መሳርሒ ፕሮፓጋንዳ ሚኒስትሪ ዜና ኤርትራ ዝኾና ሚድያታት ትማሊ ኣብ ዘርግሖ ሓበሬታ ፅምዶ ብዓፋር ተቐልቂላ ኣላ ኢለን። ትማሊ ቀዳም ብወገን ክልል ዓፋር ዝወዓለ ጉዳይ ፅምዶ ንብልፅግና ከቢድ ውቅዒት መንፀረሪ ኮይንዎ ትብል ሓንቲ ካብተን ፍልጥቲ ብሚኒስትሪ ዜና ዝምወላ መሳርሒ ፕሮፓጋንዳ መንግስቲ ኤርትራ ዝኾና ስንዳን ምርምርን ገሊጻ ኣላ። ኣብ ትሕቲ ከቢድ ዋዒ ዝወዓለ ውዕሎ ዝበለቶ እታ ፍልፍል ኣብ ግንባር ዓፋር ዝወዓለ ውዕሎ ንብልጽግና ቀውሲ ናይ ኣእምሮ ዘእቲ እዩ ነይሩ ክትብል እያ ትገልጾ። ጉጅለ ጽምዶ ሰላም ኣብ ግንባር ዓፋር ተኣምር ሰሪሓ ዝበለት እታ ፍልፍል ህዝቢ ዞን 1 ማለት እውን ወረዳ ኤሊ ዳዓር፣ ማንዳን ቡሬን ንሓይልታት ፌደራል ፈንጢሶም ናብ ውዕሎ ጽምዶ ተሳቲፎም ኣለዉ ኢሎም። እቲ ውዕሎ ኣብ ሓርሲለ እዩ ነይሩ ዝበለት ፍልፍል ካብ ሙሉእ ዓፋር ዝተኣከበ ህዝቢ መዝሙር ሰላም ክዝምር ውዒሉ ንሓይልታት ኲናት ድማ መንጽሮ ፈጢሩሎም ይብል። ካብቲ ዝገርም ሽሕ እኳ ውሕጅ እንተዓገቶም ህዝቢ ሰመራ ተቃወምቲ ኤርትራ ኢና በሃልቲ ዘለዎ ቦታ ማለት እዩ ዝበለ እቲ ፍልፍል ንፌደራል ፈንጢሶም ኣብቲ ድግስ ክሳተፍ ነቒሉ። እንተኾነ ምስቲ ዋዕን ውሕጅን ተኣሳሲሮም ጉጅለ ጽምዶ ካልእ መደብ ክሳብ ዝግበር ደው ከም ዘበሎ ገሊጻ ኣላ። ኣብቲ ብወገን ክልል ዓፋር ዝተኻየደ ዝበለቶ ጽምዶ ሓጂ ኢብራሂም ማለት እውን ነበር ሓላፊ ቢሮ ሕርሻ እቲ ክልል ኣብዚ ሕዚ እዋን ድማ ኣብ ኤርትራ ንጉግማ ዝተባህለ ጉጅለ ዕጡቕ ብምጥያሽ ዝንቀሳቐስ ዘሎ ከም ዝተሳተፈ እውን ገሊጻ ኣላ። ሙሉእ ትሕዝቶ እቲ ጽምዶ ማለት እውን ቁጽሪ 1 ድማ ከም ዝፍኖ እያ እታ ፍልፍል ፕሮፓጋንዳ ሚኒስትሪ ዜና ገሊጻ ዘላ። እቲ ብፍሉይ ብውሳነ መንግስቲ ሓድሽ ጽምዶ ድማ ከም ትሪእዎ ዘለኹም ናይ ብጽምዶ ምስ ክልል ዓፋር ዝግበር ዘሎ ድማ ሓድሽ ስጉምቲ ኮይኑ ኣሎ። ካብ ኣወል ዝያዳ ዝተነጸረ ሓበሬታ ክመጽእ ምዃኑ ዝተፈልጠ ኮይኑ እቲ ኣጀንዳ ከም ሓደ ዓብዪ መንጸሮር እዩ ኮይንዎም ዘሎ። ነዚ ጽምዶ ዝበሃል ዘረባ ክሳዕ ክንደይ እዮም ዝፈርህዎ ብተደጋጋሚ ኢና ንርኢ ዘለና። እዚ ድማ ኣብይ ኣሕመድ ነቶም ዕሱባት ናቱ ገይርዎም ዘሎ ካድረታት ናይ ትግራይ ብኩሉ መንገዲ ከሰልፎም ተበጊሱ ከም ዘሎ ኢና ንርኢ ዘለና። ዓፋር ድማ ሓደ ካብቲ ቀንዲ ኣጀንዳ ንኩናት ሓሲብዎ ዘሎ ወይ እውን ቦታ ናይ ኩናትን መናሃርያ ናይ ኩናትን ሓሲብዎ ዘሎ ክልል ኣብ ልዕሊ ምዃኑ ብኡ ዝግበር ጽምዶ ንዓቢ ዓቢ ስግኣት ክፈጥረሉ ዝኽእል ወይ እውን ናይ መወዳእታ ሞት ናይቲ ኣጀንዳ ናቱ ክኸውን ዝኽእል ምዃኑ እዩ ዝንገር። እዚ ኮይኑ እቲ ግን እቲ ቀንዲ ኣገዳሲ ዝነበራ ንዝብሎ ብወገነይ ብወገን ትግራይ እዩ ነይሩ። እቲ ኣጀንዳታት ንትግራይ ካብ ዓውደ ኩናት ናፃ ብምውፅኡ እቲ ፅምዶ ኦልሬዲ ቀዳማይ ዓወት ናቱ ተጎናፂፉ ክንብል ከለና፣ እቲ ካልኣይ ክፋል ድማ እዚ ሕጂ ንሪኦ ዘለና እዩ። ናይ ብሓቂ ምስ ህዝቢ ዝግበር ፅምዶ ኩሉ ውፅኢታዊ ክኸውን ከም ዝኽእል ዝኾነ ይኹን ጥርጥር የለን። ሕጂ እውን እቲ መድረኽ ናይ ፅምዶ ይቕፅል፣ ንሳቶም የእውዩ፣ ሓድሽ ፕሮፓጋንዳ ድማ ፈንዮም ኣለዉ በዚ። ኤርትራ መንግስት እና እዛ የፈጸመ ተብሎ በእነሱ አፍ በራሳቸው የሚነገራቸው ሰቆቃዎች፣ ኢሰብአዊ ድርጊቶች ባለፉት ዓመታት በስፋት የምንሰማው ነበረ። ከትግራይ ካሉ ሰዎች የምንሰማው በተለይ በኤርትራ መንግስት ትግራይ ህዝብ ላይ ፈጸመ የሚባለው ግፍ ናሬቲቭ በጣም የከረረ ነበር። ስቶሪዎችም ስሰማ ነበረ። አሁን ተመልሶ ከኤርትራ መንግስት ጋር አብሮ ለመቆም ይህን የተነገረውን ህዝብ እንደው ምንም ያደርሱ ያሉት ኦፕሬስ የሆነ ሲስተም ቢኖር እንኳን ፊት ለፊት ይወራሉ። ይህን ሞት ለመሰሉት ቀደም ሲል ባሉ ጊዜ እርስ በርስ ስንገናኝም ከም ትሪእዎ ዘለኹም ነቲ ነገር ንምንብድባድ ዝግበር ዘሎ ዘመተ ኢና ንሰምዕ ዘለና። ነቲ ግፍዒ ኣብ ልዕሊ ህዝቢ ትግራይ ይኹን ኣብ ትግራይ ዝግበር ዝነበረ ዝነበረ ጥራይ ዘይኮነስ ክሳብ ሕጂ ዝቕፅል ዘሎ ዝገብር ዘሎ ስርዓት ናይ ኣዲስ ኣበባ ኣብይ ኣሕመድ ናይ ሞራል ልዕልና ሒዙ መንግስቲ ኤርትራን ሰራዊት ኤርትራን ኣብ ልዕሊ ህዝቢ ትግራይ ዝገበሮ ሕጂ ከመይ ገይሮም እዮም ዝዕረቑ ዘለዉ እቶም ህዝቢ ዝብል ዘሎ ናይ ብሓቂ እዮም ዘገርሙኻ። ግን ስለምንታይ ከምኡ ዝብል ዘሎ እቲ ዝሕተት ዘሎ ሓደ ካብቶም ብኣቢ ሓድሽ ዕዮ ተዋሂብዎ ኣሎ ዝተባህለ እዩ። ንሱ ድማ ኩናት ኣንጻር ኤርትራ ወይ እውን ነቲ ኣንጻር ኤርትራ ክግበር ዝኽእል ኩናት መዳለዊ ዝኾነ ሓሳባት ንኸቕርብ ካብ በዓል እዚኣቶም ዝመፅእ መደብ ብመሰረቱ ጠዋይ ክኸውን ከም ዝኽእል ፍሉጥ እዩ። ግን ካልእ ብዛዕባ እቲ ኩናት እውን ሓደ ደስ ዘየብል ዘረባ ተዛሪቡ ኣሎ። ስምዕዎ፣ ምስምዖም ፅቡቕ እዩ። ንፀላኢኻ ደይምንዓቕ ኩሉ ግዜ ክሰምዖም ኣለካ። ኣብዚ ኣላ፣ ሶሪ። ትግራይን ማዕከል አድርጎ ኤርትራንም ጨምሮ፣ የኤርትራ መንግስትንም ጨምሮ፣ በአማራ ያለ ቀውስንም አካቶ ውጭ ያሉ ከዚህ ጋር አሊያንስ ያላቸው ኃይሎችም አካቶ የጋራ መግባባት የሚዲያም የፖለቲከኛ ነኝ የሚልም አይነት ቅንጅት ያለበት እንትን እየታዘብኩ ነኝ እኔ። እንዲያውም ዛሬ በዚህ አጋጣሚ ባለፈው በሁለት ይዞ ያ ሁኔታ ገፍቶት የሚመጣ እንታይ ዝብል ዘሎ እቲ ኣብ ሰሜን ንሪኦ ዘለና ሽርክነታት ብሓፈሻ ነቲ ህዝቢ ትግራይ ያይ ከም ፈላጥ ኮይኑ እንዲ ክዛረብ ዘሎ ኣብቲ ግዜ ኩናት ትግራይ ዝነበረ ኩነታት ቅድሚ እቲ ኩናት ምጅማሩ ዝነበረ መድረኽ ንዑ ዝመሳሰል ኩነታት እየ ዘንብብ ዘለኹ እናበለ ነቲ ዝግበር ዘሎ ፅምዶ ብድሕሪ መጋረጃ ፖለቲከኛታት ዘሳውርዎ ዘሎ እውን ንሕቡእ ኣጀንዳ ዝጥቀምሉ ዘለዉ መንገዲ ምዃኑን ክገልፅ እዩ ዝፍትን ዘሎ ወይ እውን ከምኡ ዓይነት ፕሮፓጋንዳ ክነዝሕ እዩ ዝፍትን ዘሎ። But at the end of the day እቲ ናይ ህወሓት ኢሊት ወይ እውን እቲ ናይ ትግራይ ኢሊት ዓቢ ነገር ሓደ ነገር ክመሃሮ ዝኽእል ነገር ኣሎ። ካብ ዝሓለፈ ጌጋ እንታይ ክትመሃር ትኽእል እዩ? በዓል እዚ ክመሃሩ ዝኽእሉ ይኮኑን። ምክንያቱ ኣብዚ እዋን እዚ እቲ ቂምታ ኣንጻር ኤርትራ ዘለዎም ኣብ ልዕሊ ህዝቢ ኤርትራን ዘለዎም ከምኡ ድማ መርሕነት ናይ ኤርትራ ዘለዎም ቂምታን ጽልእን ንዑ ንምትግባር ዝገብርዎ ዘለዉ ተበግሶ እዩ። ብዛዕባ እዚ ትማል ትማል ጻድቃን ዝብሎ ዝነበረ ስምዑ። ሕጂ ኣብዚ ሕጂ ኸ እንታይ ይብል ኣሎ? መዓድዎም፣ ባንዳታት መዓድዎም፣ ኣጠንቅቕዎም፣ ኩሉ ክፈልጦም ግበሩ፣ ንኽምለሱ ጸዓሩ። እንተዘይተመሊሶም ድማ ህዝቢ ዝመሰሎ ውሳነ ኣብ ልዕሊኦም ክውስን ግቡእ ይኸውን። ዕንቅፋት ንዝፈጥሩ ድማ ከወግድዎም እዮም ዘለዉ፣ ክኣስርዎም እዮም ዘለዉ። ካብ ኩሉ ነገር ዘጽለኒ ክነግረካ፣ ሕዚ ናብ ትግራይስ ብናይ ሻዕብያን ብናይቶም ኮርን ካብ ኮርን ላዕሊ ዝበሃሉ ዘለዉ ሰባትን ሸርሒ ምኽንያት ናብ ትግራይ ክኣቱ ዘይምኽኣለይ ዝፈጥረለይ ሓዘን ክነግረካ ኣይክእልን። እዚ ክልወጥ ይደልዩ። Even at a personal level ትግራይ ምእታው ዘይክእል ምዃነይ ክፈልጥ ከለኹስ ብምሉእ ለይቲ የሕዝነኒ። ናተይ ጥራሕ ዘይኮነስ ናይ ህዝቢ ትግራይ ፌት ከመዓራሪ እየ ኢለ ዝሓስብ ዝነበርኩ እሞ ክሳብ ዝርድአኒ ትግራይ ኣብ ፀገም ኣትያ ኣላ ክትበሃል ከላ ከይሰሳዕኹ ኩሉ ዝግበር ነገር ንትግራይ ዝገበርኩ ሰብ ናብ ትግራይ ንምእታው ክኽልከል ከማይ ዝመሰለ መዓት ሰብ ኣሎ። እንታይ ዓይነት ፖለቲካ እዩ ኢሉ የጉህየኒ። ስለዚ እቲ ነገር ተለዊጡስ ኣብቲ ራህዋ ዝበሃል ፕሮግራም መፂና ሰላም ኮይኑ እናሰሓቕና። ኣብዚ ዘይኾንሉ ቀንዲ ምኽንያት ከም ድሌቶም ክቃለሱ ስለ መቃለሲ ባይታ እዮም ስኢኖም። መቃለሲ ባይታ ዝሰኣኑ እቲ ህዝቢ ትግራይ ክኣምኖም ክኽተሎም ስለ ዘይከኣለ እዩ እምበር ስለ ዝተወቕዑ ስለ ዝተፀፍዑ ኣይኮነን። እቲ ብቐዳማይ ፃድቃን ኣነ ናብ ትግራይ ክኸይድ ኣይከኣልኩን ዝበለሉ መላዓሊ ከም መላዓሊ እዩ ዝጥቀመሉ እምበር ካብዚ ንብረቱ ፅዒኑ ካብ 22 ኣብ ዝርከብ ገዝኡ ንብረቱ ፅዒኑ ብኤፍኤስኣር ክኸይድ ከሎ እኮ መዓት ሰብ ይረአ ኣሎ። መዓት ሰብ። እስኪ እንታይ ይበሃል ፃድቃን ሕዚ ላብዚ ተመፂኡ፣ ጌታቸው ላብዚ ተመፂኡ እንታይ ይበሃል? እቲ ናይ ፃድቃን ሰላማዊ ዘይኮነ ናይ ፖለቲካ ኢንተረስት እዩ ዘንፀባርቕ ዘሎ። ሕዚ ፃድቃን ፓወር ትሒዙ ጀነራል ፃድቃን እንታይ ክገብረካ ከም ዝኽእል እዩ ዝዛረብ ዘሎ። ጌታቸውና ፃድቃን ኣብዚ ዘይኾንሉ ቀንዲ ንሪኦ ዘለና ኩነታት እንታይ ከም ዝኾነ ግን እቲ ፀገሞም I think እቲ ናይ ውሽጦም ጥራይ ዘይኮነስ ኣብዚ ካልእ ናይ ህወሓት ልሂቃን ዝብልዎ ዘለዉ ካብ ስምዑ። እቲ ድሓር ዝተወሰኾ እንታይ እዩ? ምስ ኤርትራ ጎንፂ ነይርና። ኣብ ባድመ ወሪርና፣ ሻዕብያ ወሪርና፣ ብኩናት ስዒርና እዩ። ምስ ሰዓርናዮ ቂም ሒዙ ዝቆሰለ ታይገር ማለት ወይ ወሎ ወይ ነብሪ ወይ ወሎ ወይ ዝብኢ ወሎ ዝኾነ ኣብ ግንባርና 20 ዓመት፣ 20 ዓመት ተዳልዩ ሕነ ክፈዲ። ደሓር ኣብይ ኣሕመድ ምስ ወፀሉ እናጣቕዐ ተቐቢሉ ኣትዩ ዝድላዩ ሰሪሑ ሕዘ ምሂረክን እየ ተጋሩ ይብለና ኣሎ። ወል ንሕና ብዘይምድላውና፣ እዚ ኣቐዲምና እውን ንኣብነት ምስ ኤርትራ ዝነበረና ጎንፂ ፈቲሕና ኖርማላይዜሽን ጌርና ክንከይድ እናኸኣልና ክሳብ ስዒሉ ተጎቲቱ፣ ተጎቲቱ፣ ተጎቲቱ። ንኽእል ነርና ኸዓ። ንኽእል ነርና። ምስ ኤርትራ ኣቐዲምና ኖርማላይዝ ክንገብር ንኽእል ይግባእ ነይሩ፣ ይግባእ እውን ነይሩ። ዝቆሰለ ዝብእስ ወሎ፣ ነብርስ ወሎ ኣብ ግንባርና ኣሲርና ስቕ ኢልና ኢና ንሪኦ፣ ንሕና ኣይንዳሎን ነርና። ምኽንያት ገይረ ዝወስዶ ትግራይሲ ናይ ባዕላ ውሑስ ሰላም ከመይ ገይራ ትሕሉ ዝብል ሕቶ ኣልዒልናዮ እውን ኣይንፈልጥን። ብሃገር ደረጃ ሰራዊት ይህሉ፣ ንሱ ንኹልና ይውሕሰና። ወል እዚ ኣሚንና ኢና ከምኡ ጌርና። እቲ ኣብ ሃገር ዝነበረ ሰራዊት ብናይ ባዕልና ኣተሓሳስባን እምነታትን ወታደራዊ ሳይንስ እየ ገለ እናበልና ሃኒፅናዮ ምህናፅ። ግን እንታይ ገይሩ? እንታይ ገይሩ መወዳእታ? እቲ ዝሃነፅናዮ ሰራዊት መፂኡ እዩ ቀጥቂጥና። ምስ ካልኦት ናይ ግዳማዊ ሰራዊት ህገ መንግስቲ ከይፈርስ ድፋዕና እዩ ይበሃል ነይሩ። መቸም እቲ ዝዛረብዎ ዘሎ ኣነ ኑዛዜ እየ ዝብሎ፣ ማለት ዝገበርካ ትገብር ፀኒሕካ፣ ሕጂ እውን ኣብ ግዜ ኩናት ይኹን ቅድሚ ኩናት ይኹን ድሕሪ ኩናት ዝጭፍጭፈካ ዘሎ ኣብን ስርዓቱን እምበር ምስ ኤርትራ ዝተሓሓዝ ኣይኮነን። ንነብሶም ፈትሾም ፀገሞም ባዕሎም ክፈትሑ እንተጀሚሮም እቲ ዝበለፀ እዩ። ወል ከምኡ እንተዝገብሩ ዳ ፀገም ኣይምሃለዎን እንዲና ንብል ዘለና፣ ግን ሕማቕ ንምንዛሕ ወፊሮም ዘለዉ ሊቃውንቲ ናይ ትግራይ ቁፅሪ የብሎምን፣ እልቢ የብሎምን። ኣውያን ሓደ ፖለቲካዊ ስርሒቶም ብስሩ ኣዕሪ ፀረ ትግራይ፣ ትግራዋይ ከም ባርያኦም ከም ምሽጎም ኣዕርዮም ይፀየፍዎ፣ ይንዕቕዎ፣ ከም መሓዛኦም ኣይርእይዎ። እንተጠኒሶም እውን የውርድዎ፣ እንተተመርዕዮም እውን የፋትሑ፣ እንተወሊዶም እውን ይቐትሉ። ዝተገበረ ነገር የለን። ስለዚ እቱ ዘሎ ፖለቲክስ ንምዕራዩ ኣዕሪ ነዊሕ ግዜ ዝወስድ እዩ። ኤርትራዊ ንትግራዋይ ከም ሓው ጌርካ ምርኣይ ናይ ሰማይ ምትንካፍ ዝኣክል ርሑቕ እዩ፣ ከቢድ እዩ። ስለ ዘይቕበሉኻ። እዛ መሰል ዓርሰ ውሳኔ ስጋ ምንፃል ትብል ኤርትራ እውን ብዘየግባብ ዝተነፀለትላ ኤርትራ ብዘየግባብ ናይ ዓለም ሕጊ፣ ናይ ኣፍሪካ አንድነት ድርጅት ሕጊ፣ ናይ ወለድና፣ ናይ ኩሎም ወለድና ናይ ዘበናት ሕልሚ ብዘበርዕን መልክዑ ምስ ተገንፀለት እውን ተገንፂላ ኣይተገንፀለትን። ኤርትራ ምንፃል ኣልጋ ብኣልጋ ዝኾነላ። ጉዳይ ክመልሰኩም ዶክተር፣ ምናልባት እታ እዚ ትርእይዎ ዘለኹም መራሕቲ ስለ ዝገበረት እዚ ጉዳይ ናይ ኤርትራ ንምብልሻው ወይ እውን ብሬንዎሽ ናይ ኣብይ ኣሕመድ ዝገብሮ ዘሎ ንምሕያል ብዝበርትዐ መንገዲ ዝሰርሕ ዘሎ እዩ። ኣብ መዓልቲ መዓልቲ ድዩ ኢንተርቪው ዝገብር ዋላ ኣብ ሰዓት ሰዓት እዩ ዝገብር ብዘየገድስ ኣብ ዝተፈላለየ መድረኽ እናመፀ ከሎ ማይክሮፎን እዩ ዝወሃበ ዘሎ። ኣንፃር ኤርትራ ደልካ በል፣ ኣነስ ፀገም የብለይን፣ ዝደለኻ ክትብል ትኽእል ኢኻ። ንትግራይ ኣብዚ ሕጂ ዘላቶ ዝዘርኦ ዘሎ ዘርኢ ግን ከቢድ ሓደጋ ክፈጥረሉ ዝኽእል እምበር ውፅኢት ከምፅእ ዝኽእል ኣይኮነን። ሕጂ እንታይ እዩ፣ ኣብዚ ሓደ ብዛዕባ UN ካ ተዛሪቡ ኣሎ፣ እዚ እስከ ስምዕዎ። ተሳሲራ ናይ ሶማልያ ኣልዒልኩም ኣለኹም። ሶማልያ፣ ሶማሊላንድ ኣፍልጦ ሃገርነት ዘይረኸበት እታ ዓባይ ሶማልያ ኣፍልጦ ስለ ዘይሃበታ እያ። ኣብ 1983 ህወሓት ኢህወደግ ስልጣን ምስ ሓዘ ግን እቲ ቀዳማይነት ናይ ሃገርነት ኣፍልጦ ንኤርትራ ዝሃበ መንግስቲ ኢትዮጵያ እዩ ነይሩ። እቲ ናይ ሃገርነት ኣፍልጦ ተዋሂቡ። ኣይኮነን፣ ስለዚ ኣይኮነን። እታ ትርስዓ ዘለኻ ዶ ንኽነግረካ? እታ ትርስዓ ዘለኻ ነገር ሓደ ኤርትራ ናይ ጥልያን ኮሎኒ እያ ነይራ። ደድሕሪኡ ናይ እንግሊዝ ኮይና። ደድሕሪኡ ብፌደሬሽን ምስ ኢትዮጵያ፣ ብፌደሬሽን ናይ ባዕላ መንግስቲ ዘለዋ፣ ናይ ባዕላ ባንዴራ፣ ናይ ባዕላ ኦፊሻል ላንጉጅ ዘለዋ፣ ብፌደሬሽን ተጣቢቓ። እዚኣ ኣፄ ሃይለ ስላሴ ናይ ኢትዮጵያ ንጉስ ጨውዮማ። ትግራይ የብላን። እዛ ታሪኽ እዚኣ ትግራይ የብላን። ሓደ ዶ ኣብታ ሕጊ፣ እታ ናይ OAU ሕጊ ከዓ ኣይትረስዓያ። ቦርደር ናይ ኮሎኒታት፣ ናይ ብክስታይ፣ ናይ ኮሎኒ ዝነበራ ወይ ድማ ግዝኣታት ዝነበራ ሃገራት ነፃ ክወፃ ንድግፍ ኢና ዝብል ናይ OAU ቻርተር እኒኦ። ቻርተር ሕጊ፣ ናይ ዓለም ሕጊ፣ ኢንተርናሽናል ሕጊ እዩ ናይ OAU ቻርተር። ሶማሊላንድ ናይ እንግሊዝ ብሪቲሽ ሶማሊላንድ እያ ነይራ። ሞቃዲሾ ኢታልያን ሶማሊላንድ እያ ነይራ። ኢታልያን ነንበይነን እዩ። ስለዚ ሶማሊላንድ ምስ ብሪቲሽ ሶማሊላንድ፣ ሕዚ ሶማሊላንድ ንብላ ዘለና፣ ምስ ኢታልያን ከም ትሪእዎ ዘለኹም ነቲ ታሪክ እውን ሎሚ እንታይ ይብሉ ፅባሕ እንታይ ይብሉ ስለ ዘይፍለጥ እምበር ኤርትራ ከም ሃገር ዘመፃፅኣ ናይ ታሪክ ንመጀመርያ I think ኣብ ናይ ትግራይ ኢሊት ትኽክለኛ ናይ ኤርትራ ታሪክ ዝዛረብ ሳሕቲ ኢኻ ትሰምዕ። ሰብ እዚ ድማ ኣብዚ እዋን እዚ ዝዛረቦ ዘሎ ናይ ኤርትራውያን ዘይኮነ ነቶም ተጋሩ ዝያዳ ይጠቅም ክኸውን፣ ግን ካብ ልሳኖም ክመፅእ ከሎ ካብ ብዙሓት ናይ ተጋሩ ልሳን ከምዚ ዓይነት ክመፅእ እንድሕር ክኢሉ ነቲ ሓቀኛ ታሪክ ዝገልፅ ፅቡቕ እዩ ነቲ ዝምድና። ሕማቕ ዝዛረቡ ግን ከም ትሪእዎ ዘለኹም። ሕጂ እስከ ናብ ታደሰ ወረደ ንመለስ። ወይስ ናይ ቅንዕና ፀገም ወይ ናይ ዓቕሚ ፀገም ድዩ እኒኦ? ዕላማ እዩ ፀገም ድዩ እኒኦ? ኣብቲ ዕላማ ድዩ ፀገም እኒኦ? ኣብ ዓቕሚ ድዩ? ኣብ ቅንዕና? እስቲ ንእሽተይ ንገረና፣ ብኡ እስቲ ናትካ ርእይቶ ሃበሉ እሞ ክንዛዝም። ናይ ታደሰ ወረደ እንታይ ፀገሙ እያ እታ ሕቶ? ወዲ ወረደ ኩለን እዩ ዝወስደን። ኣሎ፣ ኩሉ ፀገም ኣሎ። ኩለን ይወስደን እዩ ዝብል እምነት ኣለኒ። ህወሓት ቀስ ኣቢልካ እያ ትፈርስ ዝብል እቅድ ኣለዎ። ህወሓት ትፈርስ ዘላ ምዃና እንድሕር እቲ ካድረ እቲ ህዝቢ ትግራይ ኡይ ክብል እዩ። ስለዚ ህወሓት ደረጃ ብደረጃ ኢኻ ተፍርሳ፣ ቀስ ብቐስ ብዘይ ምሽኳል። ንፃድቃን ንጌታቸው ንስኦም ተጋግዮም እዩ። ናይ ወዲ ወረደ ኣጀንዳ ሰፊሕ እዩ እየ ዝብል ኣሎ። ሰፊሕ እዩ፣ ብጣዕሚ ሓደገኛ እዩ። ህወሓት ጥራሕ ኣይኮነን፣ ሰራዊት ትግራይ እውን ቀስ ኣቢልካ ኢኻ ተፍርሶ። ቀስ እናበልካ እቲ ሰራዊት እውን ተስፋ እናቆረፀ፣ ተስፋ እናቆረፀ፣ ተስፋ እናቆረፀ ከይዱ፣ እቲ ገሊኡ ናይ ገዝኡ ጣጣ እውን ስለ ዘለዎ፣ ናይ ገዝኡ ሽግር እውን ስለ ዘለዎ፣ ገሊኡ ከዓ ተስፋ እናቆረፀ እንታይ እዩ ኮይኑ ሰራዊት ትግራይ ኣዛዚ ዝነበረ ሰብ ሲ ዘጥ ጭልስ ናብ ከምዚ ዓይነት ኣተሓሳስባ ክወርድ፣ ንህወሓት ሲ ይፅላእያ ደሓን፣ ህወሓት ይፅላእያ። እቲ ሰራዊት ግን ክሻዕ ክንድዚ ክጭክነሉ ወይ ድማ ኣብ ሰራዊት ክንድዚ ዓይነት ስጉምቲ ክወስድ ድማ ከምዚ ዓይነት ሽርሒ ክሰርሕ እንታይ እዩ ማለት፣ ተስፋ ድዩ ቆሪፁ፣ ኣሪጉ ድዩ? ኢትዮጵያዊ እዩ፣ ኢትዮጵያዊ። ብሓፂሩ ማ ክነግረካ፣ ወዲ ወረደ ኢትዮጵያዊ እዩ፣ ንብረቱ እውን ኣብ ኣዲስ ኣበባ እዩ፣ ኣዲስ ኣበባ ከዲ ይደሊ። እንታይ ሕቢ ሕቢ የድልዮ እዚ? ዋላ ዝኽፈል ዋጋ ተሃልዩ ንሕና ክንከፍል እምበር ሓቂ ኢና ንዛረብ። ወዲ ወረደ ካብ ወዲ ሸብር ካብ ፃድቃን ክትፈልዮ ይትኽእል። ሓቂ ንምዝራብ ንብረት እኮ እዩ እኒሀ። ወይኒ። ስለዚ ህዝቢ ትግራይ ሪፈረንደም ከድምፅ እዚ እቲ ፀገማት ናቶም መዓት ኣጀንዳታት ከም ዘሎ ብድሕሪ መጋረጃ። እር እናበለ ዝተሰውአ ተጋዳላይ ዝመርሕ ዝነበረ ጀነራል ፃድቃን እቲኦም ምስ ተሰውኡ ኣይ ኢትዮጵያዊ ኢኻ ምባል እንታይ ዓይነት ጥልመት እዩ ኢልካ ምሕታት ኣድላይ እዩ። ትግራይ ትስዕር እዩ እናተባሃለ ነይሩ። ሶ እዚ ብደንቢ ክሕሰበሉ ይግባእ። ውድብ ህወሓት እውን ልዚኣቶም ጀነራል ፃድቃን ዘለዎ እንታይ ስሙ ጉጅለ ብሄራዊ ጥልመት ክብል ከሎ እቲ ፖለቲካ ጥራሕ ኣይኮነን፣ ሕድሪ ስውኣት እውን ቃል ስውኣት እውን ስለ ዝጠለሙ እዩ። ሶ ብዙ እዩ ኣነ ክሪኦ ዝደሊ። ፅምዶ ኣብ ልዕሊ ፅምዶ ዘሕድሮ ፅልዋ የለን ኢለ እየ ዝኣምን። ምክንያቱ ፅምዶ ምንም ዓይነት ሳይድ ኢፌክት የብሉ ኢለ ኣነ ልተጋሩ ማለት እዩ። ልተጋሩ ብዝኾነ ይኹን ኣገባብ ምንም ዓይነት ሳይድ ኢፌክት የብሉን። ዝኾነ መድሓኒት ክትወስድ ከለኻ ሳይድ ኢፌክት ኣለዎ እዩ። ብጌታቸው ረዳስ 46 ቢልዮን፣ 45 ቢልዮን። እዚኣ ንሪኣ ዘለና ኢና፣ ንቐፅል። ሓላፍነት ዘይስምዖ ግን መንግስቲ ኢትዮጵያ እየ ኢሉ ዝኣምን። ትብል ኣለኻ ኮንካ ሲ ብርጌድ ንሓመዱ ሓደ ንብርጌድ ንሓመዱ ሲ ኣወንዝፍ እንደብልዮ ካብኡ። ንምንታይ የወንዝፎ ማለት ምስ ብልፅግና ተሰሊፉ እኮ እዩ ኣብ ኤርትራ ስርዓታዊ ለውጢ ከምፅእ ኢሉ። ክገልፀልኪ ኣብ ክንስለፍ ኢና ምስ ብልፅግና ሪኢኽና ምስ ብልፅግና ወታደር። Of course፣ ኣብ መሬት ኣነ ዘለኒ ሓበሬታ ኣብ መሬት ዓፋር መሬት ተዋሂብዎም ስኒ ስልጠና፣ ወታደራዊ ስልጠና ዝጀመሩ ኣካላት ኣለዉ ኢሎም ብሓበሬታ ዝውፅእ ኣሎ። እሞ ኤርትራዊ ሓይሊ እኮ እዩ። ኤርትራዊ ሓይሊ። ኤርትራዊ ሓይሊ ማለት እንታይ ማለት እዩ? እዚ ኤርትራዊ ሓይሊ ይኹን እምበር ብልፅግና ኣንፃር ኤርትራ ፅባሕ ንግሆ ምስ ዝገብሮ ኩናት፣ ምስ ዝኸፍቶ ኩናት ተደሪቡ ንኤርትራ ክኣቱ ማለት እዩ። እቲ ፅንተት መንግስቲ ኢትዮጵያ። ንሻዕብያ ላይ ይደርስ እኮ፣ ንሕና እኮ ሻዕብያ እኮ ፀላኢና ኣንፃር ገለ ሓደ ማለት ናን ስታፕ ህዝብና ጠፊኡ ዘሎ ኣንፃር ብዘይ ኩናት ጠፊኡ ዘሎ ኣብ ስደት ጠፍእ ኣሎ፣ ኣብ ባሕሪ ፀንት ኣሎ፣ ኣብ እስር ቤት ጠፍእ ኣሎ። ካብ ጥፋእ ጠጠው ኣይበለን፣ ኣየዕረፈን። ክብል ዝደሊ ባህግን ድሌትን ብልፅግና ኦሮሞ ወራር እዩ። ብስሩ 100 ዓመት እውን እንተዝቕመጥ እናወረረ ኣፍሪካ ክቆፃፀር ዝደሊ ሓይሊ እዩ። ሓደገኛ ሓይሊ እዩ። ባህጉ እየ ዝብለካ ዘለኹ። ተኽእሎታቱን ዓቕምታቱን ዕምሩን ግን ሕዚ ከምኡ ዝግብር ኣይኮነን። ምኽንያቱ ናይ ውሽጢ ፀገማቱ ፈጢጦም ወፂኦም እዮም። ብጣዕሚ ኣብ ከቢድ ኩነታት እዩ ዘሎ። ስለዚ ኩሉ ግዜ ከም ዝብሎ ንክወርር ድሌት ኣሎ። ዓሰብ ጥራሕ ኣይኮነን ክወርር፣ ካሊእ እውን ክወርር። እስካብ መንግስቲ ምቕያር እውን መንግስቲ ምቕያር ጥራሕ ኣይኮንካ ክቕፅል ይኽእል እዩ። በቃ እዚ ወራሪ እዩ ስሩ፣ ባህሪ እዩ፣ እዚ ተፈጥሮ እዩ። ይኹን እምበር ግን ተኽእሎታት ኣለዎ ኢለ ግን ኣይሓስብን። እንተ እያ ዝተረፈት ንዕድል ኢሉ ክድምድም ከሎ ኣይዋጋእን ኢልካ። እዚ ናብቲ ጥፍኣት ስለዚ ከም በዓል ባሻይ ትራሽ ተሪኢኹሞም ኣብ ዘይፈልጥዎ ኣርእስቲ ኣትዮም ጠብሎቕሎቕሎቕሎቕ ይብሉ ኣለዉ። ኣብይ ኣሕመድ እንታይ ምዃኑ ግን ብሓፈሻ ይንገረና ኣሎ። ሕጂ let's switch፣ መንገዲ ክንቅይር ኢና ናብቲ ናይ ኤርትራ ዝምልከት። እስከ በዚኣ ሓንቲ ካብ ፖለቲካ ከይወፀና እዚኣ ስምዕዋ። ብኩቦ እንዶ ክትወስድ ኣለካ ዋላ ከም ደስ ዝበለካ? ባኒ ብኩቦ እንዶ ክትወስድ ኣለካ ዋላ ከም ደስ ዝበለካ ካብ ዱካን ኬድካ ክትገዝእ ዝውስነልካ ፖለቲካ እዩ። ኤሌክትሪክ 24 ሰዓታት ክትህሉን ክትጠፍእን ዝውስን ፖለቲካ እዩ። ክትገይሽ ደሊኻ መጓዓዝያ ኣሎ ዶ የለን ዝውስን ፖለቲካ። ገዛኻ ክትሰርሖን ከይትሰርሖን ዝውስነልካ መን እዩ? ፖለቲካ። ኣዴኻ ሓሚማ ሕክምና ትረክብን ኣይትረክብን ዝውስን ፖለቲካ። ወድኻ ጥዑይ ትምህርቲ ዶ ይረክብ ኣይረክብን ዝውስን ፖለቲካ። ኣብ ሃገርካ ዶ ክትነብር ኣለካ ዋላ ክትስደድ ድማ ፖለቲካ እዩ ዝውስነልካ። ኣብ ገሊኡ ሃገራት ድማ ሕልፍ ዝበለ ዘገርም፣ ኣብዛ ውልቃዊት ህይወትካ ፖለቲከኛ ዲኻ ክትከውን ዘለካ ዋላ ወተሃደር ዝውስነልካስ ፖለቲካ እዩ። ፖለቲካ ማለት ናይ ሓባር ውሳነ ማለት ስለ ዝኾነ፣ ናይ ሓባር ውሳነ ድማ ንናይ ውልቂ ውሳነ ግድነት ይጸልዎ እዩ ዝብል። ኣብ ፖለቲካ ብሓፈሻ እታ ዘረባ ናቱ ንክትርዳኣና እንታይ ማለት እያ፣ ቆሪፆም ከምዚ ገይሮም ስለ ዘውረድዋ እየ ዘምፅኣ ዘለኹ። ፖለቲካ ብዘየገድስ እንታይ ዓይነት ህይወት ኣለካ ስለ ዝፀልወካ ንካልኦት ክትገድፎ ኣይትኽእልን ኢኻ እዩ እቲ መልእኽቲ ናቱ። ስለዚ ዶክተር ዲኻ፣ ሓኪም ዲኻ፣ መምህር ዲኻ፣ ሰራሕተኛ ናይ ፋብሪካ ዲኻ፣ ናይ ፅሬት ዲኻ፣ it doesn't matter ኣበየናይ ፅላት ናይ ህይወት ኣለኻ፣ ፖለቲካ ይፀልወካ እዩ። እንታይ ዝብልዎ ዘረባ ኣሎ፣ ኣብ ጣውላ መፂእኻ እንተዘይተረዳዲእኻ ኣብ ሜኒው ኮይንካ ክትብላዕ ኢኻ እዮም ዝብሉ። ኣብቲ ናይ መረዳድኢ ጣውላ መፂእኻ ቦታኻ ሒዝካ እንተዘይተረዳዲእካ ንዓኻ ኣብ ሜኒው ኣብቲ ናይ መግቢ ዝብላዕ መግቢ ገይሮም ክበልዑኻ እዮም ዝበሃል ዘረባ ኣሎ። ስለዚ ፖለቲካ at every ኣብ ኩሉ ኩርናዕ ናይ ዓለም ናይ ህይወት እንተለኻ ይትንክፈካ እዩ። እዚ ዘረባ እዚ ግን ነፍሲ ወከፍ ሰብ ኣብ ፖለቲካ ክዋሳእ ኣለዎ ንማለት ኣይኮነን። ፖለቲካዊ ንቅሓት ክህልወካ፣ ብዛዕባ ፖለቲካ ትኽክለኛ መረዳእታ ክህልወካ ፅቡቕ እዩ። ኣብ ፖለቲካ ኣይዋሳእን እየ እንድሕር ኢልካ ግን ፖለቲካ ኣይፀልወካን ማለት ኣይኮነን። ኣብ ፖለቲካ ኣይዋሳእን እየ ክትብል ተጀሚርካ እሞ ከዓ ንመን እያ እታ ቀንዲ መልእኽቲ? ምሁራት ናይ ሓንቲ ሃገር ኣብ ፖለቲካ፣ ንኣብነት እዚ ፖለቲካ ናይ ደንበ ተቃውሞ እንተሪኢኻዮ፣ ዘይብቁዓት ሰባት፣ ትምህርቲ ዘይብሎም ሰባት ዝውዕልሉ ቦታ እዩ ኢልካ እንተገዲፍካዮ፣ እዚኦም ሰባት እዚኣቶም ከም ገለ ኢሎም ፖለቲካዊ ስልጣን ድሕሪ ሒዞም ኣብ ዝኾነ ቦታ፣ ፅባሕ ንግሆ እዞም ዘይብቁዓት ኢልካ ትንዕቆም ዘለኻ ነቲ ኣገዳሲ ፅላት ናይ ቁጠባ ሒዞም ህይወትካ ከርተት ከም ዝኸውን ክገብርዎ ስለ ዝኽእሉ፣ ምሁር እንድሕሪ ኮይንካ ኣብ ፖለቲካ ዋላ እውን ብጥንቃቐ ክትዋሳእ ክትክእል ኣለካ። Because not doing so፣ ዘይምግባርካ ዓቢ ዋጋ ስለ ዘኽፍል እዩ ዝበሃል። ስለዚ ኣብ ፖለቲካ ሸለል ኢልካ ምኻድ ፅቡቕ ውሳነ ኣይኮነን እያ እታ መልእኽቲ ናታ። ንፖለቲካ ንዒቕካ ዘይምርኣይ፣ ፖለቲካ ኣብ ኩሉ ጉዳይ ናይ ህይወትካ ክፀልወካ ከም ዝኽእል ፈሊጥካ ዘድሊ ስጉምቲ ክትገብር ኣለካ። ሓንቲ ቪድዮ ካብ ኤርትራ ዝወፀት እስከ ክርእየኩም። Station in Asmara. This is super interesting because this train hasn't gone for the last 6 years, and it's the first time ever that they are turning this thing on. So let's go on this train ride. እዛ ባቡር ናይ ኤርትራ ብዛዕባ እንዲ ዝዛረብ ዘሎ፣ መንገዲ ባቡር ናይ ኤርትራ ን6 ዓመት ኣይተንቀሳቐሰን ነይሩ። ንመጀመርያ ሎሚ ክትንቀሳቐስ እያ እናበለ ኣብኣ ይስቀል ኣሎ። ብርግፅ 20 ኪሎ ሜትር፣ super excited፣ ናይ 20 ኪሎ ሜትር ጉዕዞ ከም ዝነበረ እዩ ዝነግር ዘሎ። ንዑ ኢሎም ድዮም ኣበጊሶማ ዋላ ንስርሖም ኢሎም እዮም ኣበጊሶማ ነይሮም? እስከ ንእሽተይ ንስማዕ። In the 30s, town which is called in English Wednesday Friday because the train used to go on Wednesday and Fridays back in the 30s. So this train probably dates back from 1935. We are leaving, guys. ብሓፈሻ ነዛ ትሬን ክንሪኣ ብምኽኣልና ኣብ ምንታይ ኩነታት ኣላ እንታይ ኣላ ዘይኮነ መንገዲ ባቡር ክህልወና ብምኽኣሉ ክሳብ ሕጂ እውን ይሰርሕ ምህላው ተስፋ እዩ ዝህበካ። ሓደ ካብቲ ኣብ ኤርትራ ኣገዳሲ ኢንቨስትመንት ክኸውን ዝኽእል ኣብ ገለ ፖይንት ወይ እውን ንኤርትራ ዘድልያ መንገዲ ባቡር እያ። ኣነ ከምኡ እየ ዝብል። ፅርግያታት ብፍላይ መንገዲ ባፅዕ ክሪኦ ከለኹ ኣነ ኣብዚ ስእልታት ኣብ ንእሽተይ ከለኹ እኳ ከይደ ነይረ እንድየ፣ ግን ክሪኦ ከለኹ ዘፍርህ መንገዲ እዩ። እንታይ ማለት እዩ? ጎቦታትን ገለን እዩ። ስለዚ መኻይን እናበዝሐ እንድሕር ከይዱ ክንዲ ምንታይ ሓደጋታት ክበዝሕ ይኽእል። ኣብኡ መንገዲ ባቡር ካልእ ዓይነት መጓዓዝያ ግን እቲ ዝበለፀ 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 እዩ። ስለዚ እዛ መንገዲ ባቡር ከመይ ጌርና ነመዓራርያ፣ ከመይ ጌርና ነማዕብላ ናይ ብሓቂ ኣገዳሲ እዩ። በዚ ኮይኑ በቲ ኣይ ሆፕ ሓደ መዓልቲ እዛ መንገዲ ባቡር ኩላ ሰሊጣ ዝበለፀት ቦታ ዝበለፀት ባቡር ወላ እውን ካብተን ዝቐልጠፋ እንተዘይኮና ገለ ባቡር እንተኣትያ ኣብ ኤርትራ ሓንቲ ካብተን ረይዎ። እንታይ ናይ ቱሪዝም እንታይ ኢሎም ይምህሩና ነይሮም ኣብ ትምህርቲ ከለና ቀደም ኣብ ዩኒቨርሲቲ ዝክር ናይ ጂኦግራፊ መምህር ዝብለና ዝነበረ 3 ሰዓት ሰለስተ ሲዝን ሰለስተ ወቕቲ ኣብ ሓደ ሰዓት ዝብል ዘረባ እንታይ ማለት እዩ? ከበሳ ናይ ኤርትራ ከምኡ ድማ ናብ መታሕት ገፅካ ሽዑ ድማ እቲ ሎውላንድስ ናይ ታሕተዋይ መታሕት ናይ ከባቢ ቀይሕ ባሕሪ ድማ ኣለካ። ስለዚ ንኩሉ ኣብ ሓፂር ግዜ ክትሪኦ ትኽእል ኢኻ። እቲ ዝበለፀ ክፋል ድማ እዚ ቦታታት እዚ ቀጠልያ ክኸውን ፖቴንሻል ዘለዎ ስለ ዝኾነ እቲ መንገዲ ባቡር ንመንገዲ ባቡር ጥራይ ዘይኮንካ ትርኢ ዘለኻ ሲ ካልእ ኩነታት እውን ክትርኢ ትኽእል ኢኻ ማለት እዩ። ቱሪዝም መርኣይ ቦታ ክኸውን ከም ዝኽእል ናይ ብሓቂ ዝሕዝን እዩ። ኢትስ ኦኬ፣ ኣይማዕበለን ወይ እውን ከምቲ ዝድለ ኣይሰልጠነን ክትብል ትኽእል ኢኻ። ጥራይ እቲ ቦታ ምህላው ከማን ፅቡቕ ነገር እዩ፣ ግን ብዙሕ ሰብ ዘይረኣዮ ክህሉ ስለ ዝኽእል this is a good thing. It's just a right investment። ኣብ ሓፂር ግዜ ክዕረ ዝኽእል እዩ። ካብ ዜሮ ዝብገስ መንገዲ ባቡር ኣይኮነን። ባፅዕ ኣስመራ ድማ እቲ ሓደ ካብቲ ኣገዳሲ ካልኣይ ቻፕተር ድማ ኩሉ እቲ መንገዲ ባቡር ድሮ መሰረት ዘለዎ ንዑ ፀጊንካ ባቡር ንምግባር እዩ እምበር እቲ ካልእ እኳ ድሮ ተበጊሱ ዘሎ እዩ። ካብኡ ብምብጋስ ነዚኣ ኣብ ካልእ ግዜ ከምፃልኩም ክፍትን እየ። ምናልባት ከይድኩም እውን ራእይዋ። ብዙሕ ቪድዮ ክልተ ሰለስተ ቪድዮታት ገይሩ ኣሎ። መሳኪን እዞም ኣያታትና። ኣይ ሆፕ እዚ ኩሉ ተመክሮ ናቶም ሓደ ግዜ ኣብ ፅብቕቲ ትሬን ተሰቒሎም ድማ በለጭለጭ ትብል ወይ ከዓ ሓንቲ ምዕብልቲ ትሬን ክዝውሩ ክርእይዋ ምሉእ ህይወቶም ነዚኣ ነዚ መንገዲ እዚ ነዚ ኩነታት እዚ ክሳብ ሎሚ ዝተቓለሱሉ ስለ ዝኾኑ ነቲ ፅቡቕ ናይ ኤርትራ ክርእይዎ ዕድል ክቦም ይምነ። ኣነ ከምኡ እየ ዝብል። ብዙሓት እዞም ዓበይቲ ክርእዮም ከለኹ ብዙሕ እዮም ነዛ ሃገር ዋጋ ከፊሎምላ። ስለዚ ፅቡቕ ናይቲ ሃገር ክርእዩ ዕድመ ንክቦም ጥራይ እየ ዝምነየሎም ክብል ይደሊ። ሕጂ ናብ ምኽርታት ናይ ህዝብና እስከ ክንሰግር ኢና። ቅድሚኡ ግን ፌስቲቫል እንታይ ኣሎ እስከ ንስማዕ። ሚድያ ነጋድያን ፌስቲቫል ነቲ ብ9 ነሓሰ 2025 ብክቡር ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ዝተኸፍተ ፌስቲቫል ንምዕዛብ ክንድዚ ዝኣክል ህዝቢ ኣብዚ ተኣኪቡ ኣሎ። ካብ ዓብዪ ኣዳራሽ ፓቪልዮን ጀሚሩ ናብ ዝተፈላለየ ቁሸት ዞባታት፣ ብሄራት ከምኡውን ናይ ህፃናት ምርኢት ብከምዚ ዓይነት ኣገባብ እዩ ዝካየድ ዘሎ። ምሳና ፅንሑ፣ ንኺድ ረኣዮ። ፌስቲቫል ማለት ንእሽተይ ኤርትራ እዮም ዝብልዎ ሓቂ ኢኻ። ምኽንያቱ ኩሉ እቲ ብሄራት ብዝወቀበ መንገዲ ኣብ ሓደ ቦታ ስለ ትርእዮ ነቲ ህዝቢ ኤርትራ ማለት ኣትሊስት ኣብ ኣስመራ ዘሎ ህዝቢ ባህልታት ናይ ኤርትራ ንኽፈልጥ እቲ ዝበለፀ እዩ። ካብ ኣስመራ ቀረባ ዘለዉ ከተማታት ድማ ብኡ ከም በዓል መንደፈራ፣ ደቀምሓረ። ምኽንያቱ እቲ ናይ ኤርትራ ኣቀማምጣ እንተሪኢኹሞ እቲ ብሄራት ትግርኛ ኣብ ሓደ ቦታ፣ ትግረ ኣብ ሓደ ቦታ ገለ ስለ ዘሎ እዚ ፌስቲቫል ኤርትራ ዝያዳ ኣብ ኣስመራ ብምዃኑ ነቲ ትግርኛ ዝበዝሐ ህዝቢ ብመንፅር ናይቲ ብሄራት ክትሪኦ ከለካ ዝበዝሐ ህዝቢ ስለ ዝኾነ ነቲ ካልእ ብሄራት ኣብ ዓዱ ከይዱ ክፈልጦ ዘይከኣለ ኣብዚ ቦታ እዚ ንክፈልጦ ዝበለፀ ዕድል እዩ። ካልኣይ ድማ ኣስመራ ርእሲ ከተማ እያ። እቲ ኣብ ኣስመራ ዝመፅእ ቱሪስት ድዩ ካልእ ንህዝቢ ኤርትራ ብቐረባ ንክፈልጦ ባህሊ ናቱን ኣነባብራ ናቱን ንክፈልጥ እቲ ዝበለፀ መድረኽ እዚ ፌስቲቫል እዩ። እስከ ንእሽተይ ንስማዓዮ። ቁጠባዊ ዕቤት ከመይ ከም ዘሎ ዝገልጽ እዩ። በዚ ናይ ዞባ ዓንሰባ እንተሪእናዮ ከዓ ንታሪኻውን ስነ ጥንታውን ኣሰራት ኣሰንዩ ታሪኽና ከመይ ከም ዝመስል ዝምህር እዩ። ኮታስ ሓፈሻውስ ነቲ ንሃገር ዝጠቅም እዩ። ኣዝዩ ከመይ ይመስል ይሪኦ ኣሎ። ንኣሽቱ ሰባት ከዓ ቀጻሊ ኩሉ እቲ ሰብ ምስ ሃገሩ ዘላሊ ምስቲ ቁጠባዊ ዕቤት ዘላሊ ስለ ዝኾነስ ከምዚ ዓይነት ፌስቲቫላት ክበዝሕን ካብዚ ንላዕሊ ክምዕብልን ይህላው። ቀሪቡ ኣሎ። ከመይ ኢልኪ? ፌስቲቫል እቲ ሓደ ንባህሊ ጸኒሖም። ሕጂ ግን ሽመይ ፈበን ሰሎሞን ይበሃል። ካብ ሽወደን ከዓ መፅየ። እሞ ኤርትራ ከመይ ጸኒሓትኪ? ብጣዕሚ ጽቡቕ። ገለ ዓይነት። ፌስቲቫል ከመይ ኣሎ? እንታይ ተዓዚብኪ? እንታይ ተማሂርኪ? ፌስቲቫል ገለ ዓይነት ጽቡቕ። ሕጂ እያ በዚኣ ኢኻ ጀሚራ። ናይ ቅርሲ ገለ ክነግሩና ጸኒሖም። ሕጂ ግን ብሓፈሻ ሕጂ እየ ክሪኦ ኩሉ። ካልእ ብደገ ከ እንታይ ተዓዚብኪ? ዝኾነ ፍሉይ ነገር እንታይ ተምሳጥ ወይ እንታይ ኣድናቖት ኣለኪ? ኣሶ ብዓብዩ እቲ ህዝቢ ደስ ክብለካ፣ ብዙሕ ህዝቢ ካብ ዝተፈላለየ ሃገር፣ ኣብ ደገ ከዓኒ ያ እነ ብዙሕ ነገር ኣይረኣኹን። ሕጂ ክርኢ ግን ብጣዕሚ ጽቡቕ ኣሎ። ሽዑ እየ ከዓኒ ያ ብዙሕ ነገር ክርኢ እየ ካብ ዝዝራ ናይስ። ካብ ደገ ብዙሕ ሰባት እዩ ከም ዘሎ ኢና ንርኢ ዘለና። ሰናይ ነገር እዩ። እቲ ባህሊ ድማ ኣይ ቲንክ እቲ ፌስቲቫል ኣብ ዝለዓለ ማቹሪቲ ስለ ዝበፅሐ እዚ እቲ ናይ ባህሊ ክትሪኦ ከለካ ነዊሕ ኣብ ካልእ ከይድኩም ረኣይዎ። ብዙሕ ርቀት ናይቲ ባህሊ እውን ትርኢ ኢኻ። ተዓቂቡ ጥራይ ዘይኮነሲ ብዝረቀቀ መንገዲ ክዋስእሉ ኢኻ ትርኢ፣ which is beautiful። ምኽሪ ናይ መንእሰያትና ናይ ክልተ ኣገደስቲ ደቂ ኣንስትዮ ኣሕዋትና እስከ ስምዑ ኣብዚ። ከይድ እንድሕር ደሊኻ ንዝኾነ ሰብ ልዕሊ ክልተ ግዜ ኣይትደውል። ምክንያቱ ብኣታት እዩ ዝረብሽና እምበሪ ስራሕ የብሉ እንዲ 10 ግዜ ዝደዋውል ኢኻ ትበሃል። ምስ ሰብ ዘለካ ቅርርብ ድማ ላይክ ቱ ማች ክስታይ ክትቀርብ የብልካን፣ ክትርሕቕ ድማ የብልካን። ኩሉ ግዜ ባውንደሪስ ክህልወካ ኣለዎ። ኩሉ ግዜ እንድሕር ቱ ማች ቀሪብካ ናብ ሓደ ሰብ ገለ ነገር ኣላ መጨረሽታ። ሶ ኩሉ ግዜ እቲ ናህና ምስ ሰብ ዘለና ቅርርብ ብዙሕ ደይ ምርሓቕ፣ ብዙሕ ከዓ ደይ ምቕራብ ማለት እዩ። እዚኣ ተካባብረካ እያ ማለት እዩ። ካልኣይ ድማ ንሰብ ድሓተተካ ሰብ እዚኣ ግበረለይ ተይልካ ሕራይ፣ ኣብዚኣ ንኺድ ሕራይ፣ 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 ሕራይ እንድሕር ኢልካ፣ ክላ እዚ ደኣ ደይ ስቕ ኢሉ እዩ ንኩሉ ነገር እዩ ሕራይ ይድብለካ። ከምዚ ቱ ማች ናይስ ደይ ምዃን። ንሱ ድማ ንዘይግደሰልካ ሰብ ኣይትገደስ፣ ንዘይግደሰልካ ሰብ ኣይትገደሰሉ። ምኽሪ ናይዚ ሓፍትና ኣመና እየ ዘድንቆ። ሓንቲ ካብቶም ናይ ብሓቂ ብቐረባ ስለ ዘይፈልጣ ጥንቅቕ ኢለ እየ ክዛረብ። ምክንያቱ ኣብ ሶሻል ሚድያ ትገብሮ ስእሊ እየ ዝርኢ። ብኡ መንፅርካ መደምደምታ ክትህብ ፅቡቅ ኣይኮነን፣ ግን ኣዝዮም ንፉዓት ቆልዑ ከም ዘለዋ ናተይ ኢምፕሬሽን ስእሊ ዘለኒ። ሕጉስ ሓዳር ከም ዘለዋ እውን ስእሊ ኣለኒ ካብቲ ዝሪኦ ቪድዮታት። ፅቡቅ ድማ እዩ። ኩሉ ግዜ ናይ ፍትሕን ሽግርን ጥራይ ኣይኮናን ክንርኢ፣ ፅቡቅ ነገር ናይ ህዝብና ክንርኢ ደስ ዝብለና እዩ። ምኽሪ ናታ እውን ኢን ጀነራል ፅቡቅ እዩ። ኣብዚኣ ሕጂ ንእሽተይ ክውስኸላ ዝኽእል ኣነ፣ ህዝብና ቀንዲ ቀታሊ ኮይንዎ ዘሎ ኣብዚ ኣብ መንጎ ንሓድሕዱ ብዝገብሮ ዘሎ ድራማ ኣይኮነን። ፅምዋ፣ ንሓድሕድካ ዘይምግድዳስ፣ ንሓድሕድካ ደሃይ ሓድሕድ ዘይምግባር፣ ኣነ ገዛ ኣለኒ፣ ሰብ እንታይ ይገብረለይ፣ ሰብ ደይ ተንኮለኛ እዩ፣ ሰብ ደይ ሕማቕ ጥራይ ዝብል ዘረባ፣ እዚ ምኽርታት እዚ ነቲ ህዝብና መመሊሱ ነቲ ዘለዎ ሶሻል ላይፍ ንክኸስሮ እዩ ዝገብሮ ዘሎ። ውፅኢት ናቱ ድማ ብዲፕሬሽን፣ ብካልእ ጭንቀታት፣ ብካልእ ፀገማት ኣብ ህዝብና ንቡር ዘይኮነ ሕማማት ናይ ምዕራባዊ ዓለም ሕማማት ተጠቂዑ ኣብ ቀረባ ግዜ ጥራይ ብከምዚ ኣብ ቀላይ ኣትዮም ነብሶም ቀቲሎም ከምዚ ኮይኖም ዝብል ሓበሬታት ብዙሕ ግዜ እየ ትሰምዕ። ካበይ መፅዩ እዚ እንድሕር ኢልካ ካብ ምስ ሰብ ኮንታክት ዘይምግባር። ካበይ ዝመፅእ እቲ ምኽርኻ እቲ ከምኡታት ድማ እንተልካዮም ዝተፈላለዩ ሰባት ትሰምዖ ሰባት ጎዳእቲ እዮም፣ ዝቐረብካዮም ይጠልሙኻ፣ ኤቭሪቲንግ ብዛዕባ ምኽርስ ካብ ሰብ ርሓቕ እዩ ዝብለካ። ዋች ኣውት፣ ቢ ኬርፉል። ምስ ሰባት ምንባር ኣገዳሲ እዩ። ምስ ሰብ ሕውስውስ ኢሉ ዝነብር ሕብረተሰብና ኣብ ኤርትራ እዩ። ንሓድሕዱ ነብሱ ቀቲሉ ብዙሕ ኣይሰምዕን እዩ ካብኡ። እንታይ ማለት እዩ? ንሕና ሶሻል ኣኒማልስ ኢና። ደቂ ሰባት ሶሻል ኣኒማልስ እዮም። ስለዚ በይንኻ ኮይንካ ምልኣት ዝህበካ ህይወት ተሎ ሰናይ እዩ። ኣነ ሕጂ ኣብ ሰብ ብዙሕ ንግሆ ምሸት ምስ ሰብ ዝራኸብ እየ ክብለኩም ኣይክእልን እየ፣ ግን ስራሐይን ህይወተይን ምልኣት ስለ ዝበኒ ዕጋበት ስለ ዘለዎ ፀገም የብለይን። ከምዚ ናይተይ ዝመሰለ እዚ ኣነ ዝነብሮ ዘለኹ ህይወት ፐርፌክት እዩ፣ ከምዚ ከማይ ኩን እንድሕር ኢለ ግን ብዙሕ ሰብ ክጉዳእ ይኽእል እዩ። ስለዚ ጥንቃቐ የድልዮ እዩ እቲ ምኽሪ ንህቦ ዘለና እውን። እቶም ምኽሪ ዝህቡ ዘለዉ ትኽክል ምኽሪ ክኸውን ይኽእል እዩ። እቲ ትሰምዖ ዘለኻ ግን ምስ ኩነታትካ ኣገናዚብካ ትጥቀመሉ እምበር፣ እቲ ትብሎ ዘላ ኩሉ ቅኑዕ እዩ። ንብዙሓት ሰባት ድማ ክጠቅም ይኽእል እዩ። ጥንቃቐ ግን ጌርና ክንጥቀመሉ ኣለና። ምክንያቱ ካብ ሰብ ከይንንፀል፣ ምክንያቱ እቲ ተነፅሎ ዝፈጥሮ ዘሎ ፀገም እውን ብግምጣሉ ክንሪኦ ኣለና። ነዚ ሓፍትና ክቃወም ኢለ ኣይኮንኩን። ሓዳፊቱ ፅቡቅ ጌርና ብክልቲኡ መንገዲ ኣገናዚብና ንክንከይድ ኢለ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሼር ግበሩ፣ ርእይቶኹምን ሓሳብኩምን ግደፉ እናበልኩ ምስዚኣ ክገድፈኩም። ዘይፈለጣ ተሎ ተባራበር ንዓንቓሕ ለምለም ዓደይ ዘይረኣየ ተሎ ክንድትያ ሃብታም ተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስሌና።